ሃሌሉያ። ንጸሊ እስኪ። መንፈስ ቅዱስ ኣብ ውሽጥና ኣሎ። ሃሌሉያ። ሕብረት መንፈስ ቅዱስ ኣብ ማእከልና ኣሎ። ሃሌሉያ። እቲ ኩሉ ዝኽእል ኣብ ማእከልና ኣሎ። ሃሌሉያ። ነመስግነካ ኣለና፣ ንባርኸካ ኣለና። ሃሌሉያ። ቅድሜኻ መጺእና ዘለና ጎይታ ካባኻ ዝኾነ እዩ እሞ ተመስገን። ሃሌሉያ። ምሕረትካ ደጊፍና እዩ እሞ ሃሌሉያ። ነመስግነካ ኣለና። ጸጋኻ ስለ ዝበዝሓልና እዩ እሞ ነመስግነካ ኣለና። ሃሌሉያ። ጸሎተይ ዘይነዓቐ ጸጉኡ ኸኣ ዘየግደፈኒ ኣምላኽ። ሃሌሉያ። ጸጉኡ ዝደገፈኒ ዝኸበበኒ ኣምላኽ። ሃሌሉያ። ንበሎ እስኪ። ሃሌሉያ። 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 ማክራዶስ ሴሌቦርዶኖሞስ ሴሌቦርዶኖሞስ ሴሌቦርዶ። ሃሌሉያ። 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 ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባግዕ ኢና እሞ። ሃሌሉያ። የስ፣ ንሱ ኣምላኽና እዩ። ሃሌሉያ። ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ። ሃሌሉያ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባጊዑ። ሃሌሉያ። ኢድ ኣምላኽ እትኽብክበና ሰባት ኢና። ሃሌሉያ። እግዚኣብሔር፣ ሃሌሉያ፣ ፈጣሪና ኣምላኽና እዩ። ሃሌሉያ። እንሰግደሉ እንምብርከኸሉ ኣምላኽ። ሃሌሉያ። ሃሌሉያ። እንዝምረሉ እነመስግኖ ኣምላኽ። ሃሌሉያ። ወርሽፕ እንገብሮ ኣምላኽ ንሱ እዩ። ሃሌሉያ። የስ፣ ሃሌሉያ። ንዑ ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና እልል ንበለሉ፣ ብምስጋና ኣብ ቅድሚኡ ንብጻሕ፣ ብመዝሙር እልል ንበለሉ። ሃሌሉያ። እግዚኣብሔር ዓቢ ኣምላኽ፣ ኣብ ልዕሊ ኩሎም ኣማልኽቲ ድማ ዓቢ ንጉስ እዩ እሞ። ሃሌሉያ። ስሙ ይባረኽ። ሃሌሉያ። ሃሌሉያ። ኣመስግንዎ ነዚ ኣምላኽ እዚ በቃ። ሃሌሉያ። ኣምላኽና ይመስገን። ሃሌሉያ። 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 የስ፣ ንዑ ይብል ኣሎ። ሃሌሉያ። እንታይ ክንገብር? ንእግዚኣብሔር ብሓጎስ ንዘምር፣ ንኸውሒ ምድሓንና ዕልል ንበለሉ፣ ብምስጋና ኣብ ቅድሚኡ ንብጻሕ፣ ብመዝሙር ዕልል ንበለሉ። ንዑ ፍግም ኢልና ንስገድ፣ ኣብ ቅድሚ እግዚኣብሔር ፈጣሪና ንንበርከኽ። ንሱ ኣምላኽና እዩ፣ ንሕና ድማ ህዝቢ መጓሲኡ፣ ኢዱ እትኽብክበን ኣባግዑ ኢና። ሃሌሉያ። የስ፣ ማካርዳ ባውሻላባርድ። ስምካ ይባረኽ እግዚኣብሔር ኣምላኽ እየ። ሃሌሉያ። ስምካ ይባረኽ ጎይታ። ሃሌሉያ። ነመስግነካ ኣለና። ሃሌሉያ። ሃሌሉያ። ክንዝምረልካ መጺና ኣለና። ከነመስግነካ መጺና ኣለና። ክንሰግደልካ መጺና ኣለና። ኣብ ትሕቴኻ ትሕት ክንብል መጺና ኣለና። ምሳኻ ክንራኸብ መጺና ኣለና። ፍቕርና ክንገልጸልካ መጺና ኣለና። ሃሌሉያ። ድምፅኹም ይሰማዕ። ኣጆኹም ዓው ዓው እንተበልኩም ዋላ ሓንቲ። ሃሌሉያ። ንእግዚኣብሔር ኣምላኽና ኣይነጽምሞን ኢና። ሃሌሉያ። የስ፣ ድምፂ ይውፃእ። ሃሌሉያ። እዚ ጉባኤ ህያዋን እዩ። ድምፂ ይውፃእ። ሃሌሉያ። ኣብ ዝወዓልኩም ውዒልኩም ክትኮኑ ትኽእሉ፣ ግናኸ ሃሌሉያ፣ ድምፅኹም ይሰማዕ። ሃሌሉያ። ኣቲ ኣብ ቃቁራ ዘለኺ ፍትውተይ ኢሉ። ሃሌሉያ። ሃሌሉያ። ገጽኪ ንዓይ ጽቡቕ እሞ ኣርእኒ፣ ድምፅኺ እውን ንዓይ ጥዑም እሞ ኣስምዕኒ ከም ዝበለ ሕጂ ድምፅና ነስምዓዮ። ድምፂ ፍቕሪ ንፈታዊና ነስምዓዮ። ሃሌሉያ። ፍትወይ እናበልና፣ ኣምላኸይ እናበልና ክሰግድ መፅእ ኣለኹ፣ ንዓኻ ከመስግን መፅእ ኣለኹ፣ ሓድሽ ምስጋና ሒዘ መፅእ ኣለኹ። ሃሌሉያ። ብሓድሽ ምሕረት ናባኻ መፅእ ኣለኹ። ሃሌሉያ። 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 የስ፣ ናብ ቅድሜኻ መፂና ኣለና እግዚኣብሔር ኣምላኽና። ሃሌሉያ። ሃሌሉያ። ነመስግነካ ኣለና፣ ነመስግነካ ኣለና እግዚኣብሔር ኣምላኽና። ኣእዳውኩም ኣልዕሉ፣ በቃ ኣመስግንዎ እዚ ኣምላኽ እዚ። ተማረኽሉ በቃ። ሃሌሉያ። የስ፣ ተማሪኸ እየ ብኣኻ። ሃሌሉያ። ብፍቕርኻ ተማሪኸ እየ። ሃሌሉያ። ብህላውነትካ ተማሪኸ እየ። ሃሌሉያ። ብምሕረትካ ተማሪኻ ኣላ ልበይ በልዎ። ሃሌሉያ። የሱስ፣ ሃሌሉያ። ካብ ድቕድቕ ጸልማት ዘውፃና። ሃሌሉያ። ዓብዪ ኣምላኽ። ሃሌሉያ። ምሕረትካ ይዝክሮ ኣለኹ፣ ፍቕርኻ ይዝክሮ ኣለኹ። ትዝ ይብለኒ ኣሎ፣ ክትበጽሓኒ ከለኻ፣ ከተጸናንዓኒ ከለኻ፣ ክትፍውሰኒ ከለኻ፣ ኣብቲ ፈለማ ክትረኽበኒ ከለኻ ጎይታ። ሃሌሉያ። ኣመስግንዎ፣ ኣእዳውኩም ይለዓል። ሃሌሉያ። ኢየሱስ። እስኪ ኩላትና ንተስእ። ሃሌሉያ። ካብ ዘለናዮ። ሃሌሉያ። ኢየሱስ። ሃሌሉያ። ብሓርነት ኢና ነምልኾ ነዚ ኣምላኽ እዚ። ሃለሉያ። ብሓርነት፣ ሃለሉያ። ኣብ ቅድሚኡ ከም ዘለና እንዳተረዳእና፣ ንሱ ኸዓ፣ ሃለሉያ፣ ድምፅና ክሰምዕ እናተጸበየ ምዃኑ። ሃለሉያ። ኣጆኹም ኣመስግንዎ። በቃ ቃላት ዶ ስኢንኩም ኢኹም? ኣይሰኣንኩምን። ምስጋና ዶ ስኢንኩም ኢኹም? ኣይሰኣንኩምን። ምስጋና ኣብ ጎረሮኦም ተጻሒፉ እንዲ። ሃለሉያ። ኤይ ሃለሉያ። ስሙ ይባረኽ። ድምፅኹም ዓው ይበል። በቃ ሃለሉያ በሉ፣ ኣሜን በሉ፣ ኢየሱስ በሉ፣ ጎይታ ይበሉ፣ ኣምላኸይ በሉ። በቃ ሃለሉያ። ድምፂ ይውፃእ፣ ድምፂ ይውፃእ፣ ድምፂ ይውፃእ፣ ድምፂ ይውፃእ። ሃለሉያ። ድምፂ ይውፃእ። ሃለሉያ። የስ፣ ዕልልታ ይውፃእ። ሃለሉያ። ይፈልፍል ካብ ከብድኹም ሩባታት ማይ ህይወት። ኣሎ፣ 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 ኣሎ። ማክራዶሼ ፔርዳላባ ጋዳባ ዳባ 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 ዳባ። ስምካ ይባረኽ እግዚኣብሔር ኣምላኽ። ሃለሉያ። ነመስግነካ ኣለና። ሃለሉያ። ነመስግነካ ኣለና። ሃለሉያ። የስ ጎይታ፣ ነመስግነካ ኣለና። ከነመስግነካ መጺና ኣለና። ክንዝምረልካ መጺና ኣለና። ምሳኻ ክንራኸብ መጺና ኣለና። ሃለሉያ። ክንሰግደልካ መጺና ኣለና። ሃለሉያ ጎይታ። ሃለሉያ። ብርሕራሐ ብጸጋ ዝመራሕካና እግዚኣብሔር ኣምላኽ፣ ኣብ መንገዲ ዘይደርበኻና እግዚኣብሔር፣ ዕሽሽ ዘይበልካና፣ ዘይጠንጠንካና እግዚኣብሔር ነመስግነካ። ኣምላኽና ነመስግነካ ኣለና። ሃለሉያ። ሓፍተይ፣ ሓወይ፣ ቆምካ ዘለኻ ጸጋ ኣምላኽ ደጊፍካ እዩ። ሃለሉያ። መንፈስ ቅዱስ ደጊፍካ እዩ። ሃለሉያ። ቅልጽም እግዚኣብሔር ደጊፍካ እዩ ዘይወደቕካ። ሃለሉያ። ሃለሉያ። ኢድ ኣምላኽ ትኽብክበካ ስለ ዘላ እዩ። ሃለሉያ። እቲ ሕያዋይ ጓሳ ይጓስየካ ስለ ዘሎ እዩ። ስለዚ ምስጋና ምጽእ። ሃለሉያ። ሃለሉ ጎይታ፣ ነመስግን፣ ንባርኸካ ኣለና። ንረድኤተይ ኣብ ደበናታተይ ኣብ ሰማያተይ ዝተወጣሕካ፣ ሃቻካ ታራዳ ባስያ ክራላባ ዝመስለካ የለን ኣምላኸይ። ሃለሉያ፣ የመስግነካ። መሰለይን ነገረይን ወዲእኻ ኣብ ዝፋንካ ዝተቐመጥካ፣ ሃለሉያ፣ ኢየሱስ ክርስቶስ የመስግነካ ኣለኹ። ሃለሉያ። ኣመስግንዎ በቃ። ሃለሉያ። እናተሓጎስኩም በቃ። ሃለሉያ። ውሽጥኹም ፍንሕንሕ ይበል። እስኪ እልልታ ይሰማዕ፣ እልልታ ይሰማዕ። ሃለሉያ፣ ሃለሉያ። ማፕራዶ ሼክራዳ ባዳ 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 ባዳ። ነመስግነካ ኣለና። ሃለሉያ፣ ሃለሉያ። ልብኹም ብእግዚኣብሔር ይተሓጎስ በቃ። ሃለሉያ፣ ሃለሉያ። ነመስግነካ ኣለና እግዚኣብሔር። ድምፅኹም ይሰማዕ እስኪ፣ ኣመስግንዎ። ዝተፈላለየ ዓይነት ምስጋና በቃ። ሃለሉያ። ንዓኻ ዝኾነልካ እስኻ ትፈልጦ ኢኻ፣ ኣመስግኖ በቃ። ሃለሉያ። ጎንኻ ዘሎ ይትርአ፣ ከባቢኻ ዘሎ ይትርአ፣ ከተመስግን ኢኻ መጺኻ፣ ወርሺፕ ክትገብር ኢኻ መጺኻ። ሃለሉያ። የመስግነካ ኣለኹ በሎ። ሃለሉያ። ኦ ኣቦ፣ የመስግነካ ኣለኹ። ሃለሉያ። What a loving Father we have. ሃለሉያ። የመስግነካ ኣለኹ። ሃለሉያ። እባርኸካ ኣለኹ። ሃለሉያ። ኣነስ ኣብ ዓይኒ እግዚኣብሔር ክቡር እየ፣ ኣምላኸይ ከዓ ሓይለይ ኮነ። ኦ ሃለሉያ፣ ስለ ዘፍቀርኩኻ፣ ሃለሉያ፣ ኣብ ቅድሚ ዓይነይ ከዓ ክቡር ስለ ዝኾንካን ከም ዝተጻሕፈ። ኤይ ክብርቲ ኢኻ፣ ሃለሉያ፣ ኣብ ቅድሚ ዓይኒ እግዚኣብሔር። ኣብ ቅድሚ ካልእ ሰባ ሕሱር ክትመስል ትኽእል ኢኻ፣ ኣብ ቅድሚ ኢየሱስ ግና ክቡር ኢኻ እብለካ ኣለኹ። ሃለሉያ። ኣብ ቅድሚ ኣምላኽ ግና ክቡር ኢኻ። ሃለሉያ። እግዚኣብሔር ከዓ ሓይልኻ ኮይኑ እዩ። ሃለሉያ። ጨድር ከምኡ እናበልካ፣ ኣምላኸይ ሓይለይ ኮነ፣ ኣምላኸይ ጥበበይ ኮነ፣ ኢየሱስ ጽድቀይ ኮነ፣ ኢየሱስ ቅድስናይ ኮነ፣ ኢየሱስ ብርሃነይ ኮነ፣ ኢየሱስ ፍልጠተይ ኮነ፣ ኢየሱስ ሓይለይ ኮነ፣ ኢየሱስ ጸግዐይ ኮነ። ሃለሉያ። ጨድር፣ ሃለሉያ። ናይ እምነት ቃላት ጨድር፣ ሃለሉያ። ኢየሱስ መምለጥየይ ኮነ፣ ኢየሱስ መምለቑየይ ኮነ፣ ኢየሱስ መቕረብየይ ኮነ፣ ኢየሱስ ከለላይ ኮነ፣ ኢየሱስ ጓሳየይ ኮነ። Hey! That's the truth. ንሱ እቲ ሓቂ። ሃለሉያ። ኢየሱስ ወዲ ኣምላኽ። ሃለሉያ። ሓይሊ ሰኣንካን ኢየሱስ ሓይልኻ እዩ። ሃለሉያ። ሃለሉያ። ንምስጋና ዝኸውን ምኽንያት መሊእና ኣሎ። ሃለሉያ። ስሙ ይባረኽ። ሃሌሉያ። ካባይ ጥራይ ኣይትጸበዩ፣ ካብ ውሽጥኹም ኣውጽዎ ምስጋና። ሃሌሉያ፣ ሃሌሉያ። ኣብ ጎረሮኻ ምስጋና ኣሎ፣ ጽሑፍ እዩ። ሃሌሉያ። ኣብ ጎረሮም ምስጋና ኣሎ፣ ጽሑፍ እዩ። ሃሌሉያ። ኣብኣቶም ከዓ ድምፂ እልልታን ምስጋናን ክርከብ እዩ፣ ጽሑፍ እዩ። ሃሌሉያ፣ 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 ሃሌሉያ። ነመስግኖ ነዚ ኣምላኽ እዚ በቃ። መንገድን ሓቅን ህይወትን ዝኾነልና ኢየሱስ ክርስቶስ፣ ካብ ኣምላኽ ንምድሓንን ንጽድቅን ንምቕዳስን ንምምላጥን ዝኾነልና፣ ንኽብረት ዝኾነልና፣ ንግሎሪ ዝኾነልና ኢየሱስ ክርስቶስ። ሃሌሉያ። የመስግነካ ኣለኹ ጎይታ። ሃሌሉያ፣ ሃሌሉያ። ኢየሱስ፣ ነዚ ዓብዪ ኣምላኽ እዚ ሃሌሉያ ነመስግኖ። ሃሌሉያ። ዓብዪ ዝኾነ ኣምላኽ፣ ሃሌሉያ፣ ግና ኸ ንዓና ዘይነዓቐና። ሃሌሉያ። ስሙ ይባረኽ። እቲ ዝርሕርሓሎም ክመርሖም እዩ ከም ዝተጻሕፈ። ሎም መዓልቲ ብምሕረት ኣምላኽ ተመሪሕና ኢና መጺና። ብጸጋ ኣምላኽ ተመሪሕና ኢና መጺና። ፍቕሩ ስለ ዘይተወድአ፣ ምሕረቱ ስለ ዘይተወድአ። ሃሌሉያ። ሃሌሉያ። ኢየሱስ ስምካ ይባረኽ። ሃሌሉያ። ዋው፣ ኢየሱስ። ንየማነ ጸጋም እናተንቀሳቐስኩም ዋላ፣ ሃሌሉያ፣ ንጎይታ በቃ ፍቕርኩም ግለጹሉ። ሃሌሉያ። የመስግነካ ኣለኹ በልዎ በቃ። ሃሌሉያ። እባርኸካ ኣለኹ፣ ልዕል በል ኣምላኸይ በቃ። ሃሌሉያ። ንኣምላኸይ ዝመስሎ የለን፣ ንኢየሱስ ዝመስሎ የለን። ሃሌሉያ። ንዓኻ ካብ ረኸብኩስ ይኣኽለኒ እዩ በቃ። ሃሌሉያ። ብኣኻ ካብ ተፈቐርኩስ ይኣኽለኒ እዩ በቃ። ናይ ዘለኣለም ህይወት ብኣኻ ካብ ረኸብኩስ ይኣኽለኒ እዩ በቃ። ሃሌሉያ። ሃሌሉያ። እባርኾ። ሃሌሉያ። ኤይ፣ የመስግነካ ኣለኹ እግዚኣብሔር ኣምላኽ። ረትካ ኣይርስዖን እየ። ትፍቕርካ ኣይርስዖን እየ። ሬትካ ኣይርስዖን እየ። ትፍቕርኻ ኣይርስዖን እየ። ጉባኤ ኩሉ ይዘምሮ። እዚ ኩላትና ንፈልጦ እዩ። ንዘምሮ። ሃሌሉያ። ነውፃእ። ሃሌሉያ። ርስዖን እየ። ኣይርስዖን እየ። ኣይርስዖን እየ። ስነትካ ኣይርስዖን እየ። ትውዕለትካ ኣይርስዖን እየ። ትርኻ ኣይርስዖን እየ። ኣቦነትካ ኣይርስዖን እየ። ጉስነትካ ኣይደክም ከይሕለል ኣጆኻ እናበልካ ጸልማት ኣብ ዝኾነሉ ብርሃንካ እንዳብራህካ ንጎቦታት ሜዳ ጌርካዮ። ኣእዳውኩም ኣልዒልኩም እስከ ሃሌሉያ። ኣሳጊርካኒ ኣጆኹም፣ ኣእዳው ይለዓል። ብሩህ ጎይታ። ኣእዳው ይለዓል ይብላ ኣለኹ። ሃሌሉያ። ከምዚ ኸማኻ መን ኣሎ ንዓይ? ክንዲ ኩሉ ትኾነለይ። ከይደክም ከይሕለል ኣጆኻ እናበልካ፣ ጸልማት ኣብ ዝኾነሉ ብርሃንካ እንዳብራህካ፣ ንጎቦታት ሜዳ ጌርካዮ። ኣሳጊርካኒ ብሩኽ ዝተሳገረ ሰብ፣ ሃሌሉያ። ከምዚ ኸማኻ መን ኣሎ ንዓይ? ክንዲ ኩሉ ትኾነለይ። ኣባ ዘብል ዕጫ በጺሑኒ፣ እረ ግሩም ርስቲ መጺኡኒ። ኣየ ክንደይ ተዓዲለ። እናተወዛወዝኩም፣ እናተወዛወዝኩም፣ ሃሌሉያ። ኣየ ክንደይ ተዓዲለ። እግዚኣብሔር ኮይንካ ርስተይ። ኣባ ዘብል ቦታ በጺሑኒ፣ እረ ግሩም ርስቲ መጺኡኒ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ኣየ ክንደይ ተዓዊተ፣ እግዚኣብሔር ኮይንካ ርስተይ። ጸርካኒ ኣሎኻ ካብ መዓልቲ ንመዓልቲ ብምሕረትካ እናቐለልካ፣ ደው ኢለ ኣለኹ። ህያው ቃልካ ተተኺለ ኣለኹ። ህያው ቃልካ። ኣይርስዖን እቲ ምሕረትካ፣ ኣይርስዖን እቲ ሰናይካ፣ ኣይርስዖን ጉስነትካ፣ ኣይርስዖን እቲ ፍቕርኻ። ክሳዕ ሽበት ክሳብ እርግና ትጥንቀቐለይ ኣምላኸይ፣ ይኣምነካ እየ ምሉእ ዘመነይ። ሓንጊርካ ሓዚልካ ከም ተሳግረኒ፣ ኣብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ክሳዕ ሽበት ክሳብ እርግና ትጥንቀቐለይ ኣምላኸይ፣ ይኣምነካ እየ ምሉእ ዘመነይ። ሓንጊርካ ሓዚልካ ከም ተሳግረኒ፣ ኣብ መፈጸምታ ከም ተብጽሓኒ፣ እሙን ኢኻ ጀማሪ እምነተይ፣ ኣይጥርጥረካን ምሉእ ዘመነይ። ሃሌሉያ፣ ሃሌሉያ፣ ሃሌሉያ። ነዚ እሙን ዝኾነ እግዚኣብሔር እስከ ዕልልታን ጣቕዒትን፣ ሃሌሉያ። ነዚ ብምሕረቱ ጸይሩና ዘሎ፣ ሃሌሉያ። ካባና ዘይተፈልየ፣ ሃሌሉያ። ብንደልዮ ዘበለ ዝርከበልና ኣምላኽ፣ ሃሌሉያ። ስሙ ይባረኽ። ኢየሱስ ክርስቶስ ጎይታ እዩ። እስኪ ኩላትኩም ኢየሱስ ክርስቶስ ጎይታ እዩ። ኣብ ነገረ ኢየሱስ ጎይታ እዩ። ኣብዚ ጉባኤ ኢየሱስ ጎይታ እዩ። ኣብ ካልጋሪ ኢየሱስ ጎይታ እዩ። ኣብ ዘበነይ ኢየሱስ ጎይታ እዩ። ኣብ ሰማይ ኢየሱስ ጎይታ እዩ። ኣብ ምድሪ ኢየሱስ ጎይታ እዩ። ኣብ ዝረአ ኢየሱስ ጎይታ እዩ። ኣብ ዘይረአ ኢየሱስ ጎይታ እዩ። ሃሌሉያ። እግዚኣብሔር ኣቦ ንጽሊ ኣለና። ኢዳውኩም ኣልዕሉ ምሳይ። ሃሌሉያ። ህዝበይ እቲ ሕሩየይ መታን ክሰቲ ካብ ማየይ ከፍስስ እየ ዝበልካ፣ ሎም መዓልቲ ናይ መንፈስካ ዝናብ ኣብዚ ቤት እዚ ይፍሰስ። ብስም ኢየሱስ ክርስቶስ እግዚኣብሔር ኣቦ ቃልካ ይፍሰስ። ናትካ ህላውነት ነዚ ቤት እዚ ይምላእዮ። ናትካ ህላውነት ነዚ ቤት ይምላእዮ። ናትካ ደበና ነዚ ቤት እዚ ይምላእዮ። እግዚኣብሔር ኣምላኸ ነቲ ጋንእ ምልእዎ ከም ዝተጻሕፈ፣ ሃሌሉያ፣ እግዚኣብሔር ኣቦ ኣጋንእ ዝኾነ ውሽጥና ኩሉ ብመንፈስካ ምልኣዮ። ብቓልካ ምልኣዮ እግዚኣብሔር ኣቦ። ነቲ መቐርሰሚቶ፣ ሃሌሉያ፣ ኣክቢ ዝበልካ፣ ብዘይትኻ ዝመላእካዮ ብዘይትኻ ክትመልኣና ይጽሊ ኣለኹ። እዚ ጉባኤ እዚ፣ ሃሌሉያ፣ ጽድቂ የንጠብጥብ። ናትካ ዘይቲ ናብዚ ቤት እዚ ይፍሰስ። ናትካ ህላውነት ናብዚ ቤት እዚ ይፍሰስ። እግዚኣብሔር ኣቦ ናትካ ህልውና ነዚ ቤት እዚ ይምላእዮ ይብል ኣለኹ። ብስም ኢየሱስ ክርስቶስ እግዚኣብሔር ኣቦ፣ እቲ ዝርሕርሓሎም ክመርሖም እዩ ከም ዝተጻሕፈ፣ ኣብ ዓይኒ ማያት ከብጽሖም እዩ ከም ዝተጻሕፈ፣ ኣይክጠምዩን ኣይክጸምኡን እዮም ከም ዝተጻሕፈ፣ ሎም መዓልቲ እግዚኣብሔር ኣቦ ብርህራሄኻ ንህዝብኻ ተስትን ተብልዕን ንስኻ ኢኻ እሞ ተመስገን። ብበረኸት ቤትካ ተጽግቦም ከም ዝተጻሕፈ፣ ካብ ዋህዚ ባህታኻ ተስትዮም ከም ዝተጻሕፈ፣ ሎሚ ዝብላዕን ዝስተን ካባኻ ናብ ህዝብኻ ዝመጽእ ስለ ዘሎ የመስግነካ ኣለኹ። ጎይታ ብኸንቱ ኣይትእክብን ኢኻ። ሃሌሉያ። ጥበብሲ ትጭድር ኣላ፣ ኣብ ወጻኢ ትጭድር ኣላ። ሰባ ባሓታ ሓሪዳ ሸውዓተ፣ ሃሌሉያ፣ ኣዕኑዳ ተኺላ ንዑ ብልዑ ስተዩ ትብል ኣላ ከም ዝተጻሕፈ። ሎሚ እግዚኣብሔር ኣቦ ክንበልዕ ክንሰቲ እውን ዓዲምካና ስለ ዘለኻ የመስግነካ ኣለኹ። ስቡሕ መኣዲ ስለ ዘለካ የመስግነካ ኣለኹ። ኣንጉዕ ዝመልአ መኣዲ ስለ ዘለካ የመስግነካ ኣለኹ። ሃሌሉያ፣ እግዚኣብሔር ኣቦ ዒፍ ዒፍ ዝበለ ወይኒ ስለ ዘለካ የመስግነካ ኣለኹ። መንፈሳዊ ወይኒ፣ መንፈሳዊ ብልዒ ስለ ዘለካ የመስግነካ ኣለኹ። ብርግጽ ዝጠመየትካ ነፍሲ ክትረኽበካ እያ ሎሚ። ብርግጽ ብሓቂ ብልቢ ብምሉእ ልቡ ዝደለየካ ሰብ ሎሚ ምሳኻ ተራኺቡ ስለ ዝኸይድ የመስግነካ ኣለኹ። ምሳኻ ምስ እግዚኣብሔር፣ ሃሌሉያ፣ ተራኺቡ ስለ ዝኸይድ የመስግነካ ኣለኹ። ቀንበር ዘበለ ዝተሰብረ ይኹን፣ ኣግማድ ዘበለ ዝተባታተኸ ይኹን፣ መቓውሕ ዘበለ ዝወደቐ ይኹን። ብስም የሱስ ክርስቶስ እግዚኣብሔር ኣምላኸ ብዕዛዘ ድንዛዘ ኩሉ ዝተሰብረ ይኹን። ብስም የሱስ ክርስቶስ ዝተላዕለ ይኹን። ሃሌሉያ፣ እግዚኣብሔር መጋረጃ ስለ ዝተተርተረ የመስግነካ። መጎልበብ ዘበለ ጋራዲ ዘበለ ኩሉ ዝተወቕዐ ይኹን። ጎይታ፣ ሃሌሉያ። እቲ ዝዛረበኪ ዘሎን መን ምዃኑ እንተ ትፈልጥዮስ፣ ንስኺ ግዳ ምስ ለመንክዮ እሞ፣ ንሱ ኸኣ፣ ሃሌሉያ፣ ንዘለኣለም ህይወት ዝነብር ማይ ምሃበኪ ነይሩ ኢሉ። ሎሚ ንዘለኣለም ዝነብር ማይ ስለ ትህበና ነመስግነካ ኣለና። ዝዛረበካ ዘለኹ ይፈልጠካ እየ እስኪ በሉ፣ ሃሌሉያ። ትዛረበኒ ዘለኻ ይፈልጠካ እየ እስኪ በልዎ። ዝጸዋዕኻኒ ይፈልጠካ እየ እሞ፣ እትህበኒ ነገር እውን ፈሊጠ ኣለኹ በልዎ። በቃ። ሎሚ እግዚኣብሔር ኣምላኸ እመስግነካ ኣለኹ። ነመስግነካ ኣለና። ጽዋኣና መሊኡ ስለ ዘንጀርብብ ተመስገን። ዕልልታ መሊኡ ስለ ዘንጀርብብ ተመስገን። ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽዋኣይ መሊኡ የንጀርብብ ኣሎ ከም ዝተጻሕፈ እግዚኣብሔር ኣምላኽ። ሆያ ካታራባጋንዶ ረዳባሻ ትሮኖሞስያ ክራዶሳ ራዳባጋኖሞስየ ፕራዳላባጋንዶ። ሃሌሉያ፣ ሃሌሉያ፣ ሃሌሉያ። ጎይታ፣ ስቡሕ ዝኾነ መኣዲ ስለ ዘለካ፣ ልሙዕ ዝኾነ መኣዲ ስለ ዘለካ፣ ናብ ንዓርፈሉ ማይ ስለ ዝመራሕካና ሎም መዓልቲ ነመስግነካ። ንነፍስና ስለ ትህድኣ ሎም መዓልቲ ነመስግነካ ኣለና። ምእንቲ ስምካ መንገዲ ጽድቂ ስለ ትመርሓና ጎይታ ተመስገን። ሃሌሉያ። ዝጎዳጉዲ ማይ ክመልእ እዩ። ዝደረቐ ክልምልም እዩ ሎም መዓልቲ። ዓጻጽምትና ሓይሊ ክውስኽ እዩ ሎም መዓልቲ። ተስፋ ዝተቖርጸ ሎም መዓልቲ ክልምልም እዩ። ሃሌሉያ፣ ሃሌሉያ። ኣእዳውኩም ኣልዕሉ ሎም መዓልቲ ብምጽብባይ ንጎይታ። ሃሌሉያ። ዝፈስስ መንፈስ ቅዱስ ኣሎ እብል ኣለኹ። ብእምነት ይእውጅ ኣለኹ ሎም መዓልቲ። ዝፈስስ ህልውና ኣምላኽ ኣሎ እብል ኣለኹ። ዝፈስስ ህልውና ኣምላኽ ኣሎ። ሎም መዓልቲ ሃሌሉያ ቀንበር ክሰብር መጺኡ ኣሎ ጎይታ። ሃሌሉያ ሎም መዓልቲ ክረኽበካ መጺኡ ኣሎ። ሃሌሉያ ቁጻርካ ክፈትሕ መጺኡ ኣሎ ኢየሱስ ሎም መዓልቲ። ቀንበርካ ክሰብር መጺኡ ኣሎ ሎም መዓልቲ። ሃሌሉያ ኣነ ዝመጻኹ ህይወት ምስ ተረፉ ክህበኩም እየ ከም ዝተጻሕፈ። ሎሚ ህይወት ምስ ተረፉ ክትቅበል ኢኻ እብለካ ኣለኹ። ሎሚ ኢየሱስ ሒዝዎ መጺኡ ዘሎ በረኸት ብዙሕ እዩ። ሎሚ ኢየሱስ ሒዝዎ መጺኡ ዘሎ በረኸት ብዙሕ እዩ። ሃሌሉያ። እስኪ ዝጽበ ሰብ ንጎይታ ሎም መዓልቲ ብምጽብባይ ዝመጸ ሰብ፣ እቶም ካልኦት ከ ሃሌሉያ። ኤርዳባ ሻካ ቶራዳባ ሻክራዳቦ ሼሌ ቦርዶኖሞ። ከይትጠዓስ ተዳሎ፣ ከይትጠዓስ ተዳሎ፣ ከይሓልፈካ ተዳሎ ሎም መዓልቲ። ሃሌሉያ። እዚ ጎዳጉዲ ማይ ክመልእ ይብል ኣለኹ። ደበና የለን፣ ንፋስ የለን። መንፈስ ቅዱስ ግና ዘይረአ መንፈስ ቅዱስ ግና ክመልኦ እዩ። ሎም መዓልቲ ክመልኦ እዩ። ሃሌሉያ። ዝጎደለ ነገርካ ክመልኦ እዩ። ሃሌሉያ። ንጸልማትካ ክጋልኦ እዩ። ሃሌሉያ። ንድኻምካ ብሓይሊ ክመልኦ እዩ። ልብኻ ድማ ነዚ ምስ ረኣየ ክሕጎስ እዩ። ዓጻጽምትኻ ኸኣ ክጥጥዕ እዩ። ሓይሊ ክትውስኽ ኢኻ። ጎይታ ናብ በረኽቲ ክስሕበካ እዩ። ርእሲ እምበር ጭራ ኣይትኸውንን። ድሕሪት ኣይትተርፍን። ገጽካ ከንጸባርቕ እዩ። ሓይልኻ ክውስኽ እዩ። ልብኻ ክሕጎስ እዩ። ክትጭድር ኢኻ። ከተመስግን ኢኻ። ክትምስክር ኢኻ። ጎይታ ዝገብሮ ክትርኢ ኢኻ። ክትነግር ኢኻ። ሃሌሉያ ክትነግር ኢኻ። ኣነ በሉ እስከ ሃሌሉያ። ኣብ ቅድሚ ኣምላኸይ ክቡር እየ። ኣምላኸይ ከኣ ሓይለይ ኮነ። ኢየሱስ ከኣ ሓይለይ ኮነ፣ ጽድቀይ ኮነ፣ ቅድስናይ ኮነ፣ ዝረኣለይ ኮነ፣ ጠበቓይ ኮነ። እስኪ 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 ክብሪ ሃብዎ ነዚ ጎይታ እዚ። ሃሌሉያ ሃሌሉያ። እዚ እሙንን ሓቅን ዝኾነ ቃል እዩ። ኣሜን። ኢየሱስ ክርስቶስ ወዲ ህያው ኣምላኽ ስለ ዘፍቀረና ኣብ መስቀል ቀራንዮ ምእንታና ሞተ፣ ኣብ ሳልሳይ መዓልቲ ኸኣ ተንስአ ኢልዎ። በቃ ናብ ክብሪ ኸኣ ዓረገ። ኣሜን። ስለዚ እዚ ኢየሱስ እዚ ሎም መዓልቲ እውን የፍቅረና እዩ ዘሎ። ሎም መዓልቲ እውን ቀንበርና ክሰብር፣ ሎም መዓልቲ እውን ከሳግረና ምሳና እዩ ዘሎ። ኣሜን። ኣይተፈልየካን ኢየሱስ፣ ሃሌሉያ። ኣይተፈልየካን ኢየሱስ፣ ሃሌሉያ። ኣይተፈልየንን ኢየሱስ፣ ሃሌሉያ። ሕጂ ሕጂ ብርግጽ የፍቅረኒ ኣሎ፣ ሃሌሉያ። ስለዚ ሕቶታት ሒዝኩሞ ዝመጻኹም ክፍታሕ እዩ ሎም መዓልቲ። ከቢድኩም ዝመጸ ሎም መዓልቲ ክባረር እዩ። እንታይ ደኣ ጉባኤ ፍትሕትሕ ዘይበለ ደኣ እሞ? ሃሌሉያ! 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 ያ ያ ያ ያ ሃሌሉያ! ክጭድር እየ ከም ዕቡድ፣ ሃሌሉያ! ነዚ ኢየሱስ እዚ፣ ሃሌሉያ! ሃሌሉያ! ከም ዳዊት ክዘለሉ እየ፣ ክነጥረሉ እየ፣ ክሓስረሉ እየ እስኪ በል፣ ሃሌሉያ! ወግ በል በቃ ብእምነት፣ ሃሌሉያ! ነዚ ኢየሱስ እዚ፣ ሃሌሉያ! ራባ ሻድና ራባ ዳባ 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 ዳባ። ድስሕቅ ገጽ ዘይርኢ ዘለኹሞ ሳክራዳሳ በዚ ኢየሱስ ዝተሓጎሰ ሰብ ኣበይ ኣሎ? ሃሌሉያ! ኣበይ ኣሎ? ሃሌሉያ! ኢየሱስ ክርስቶስ ጎይታ እዩ። ሎም መቕርሰሚትኻ ዘይቲ ክመልእ እዩ። ኣጋንእካ ሎሚ ዘይቲ ክመልእ እዩ። ክመልእ እዩ። ልብኻ ብዘይቲ ሓጎስ ክመልእ እዩ። ብፍቕሪ ኣምላኽ ናብ ልብኻ፣ ብመንፈስ ቅዱስ ፍቕሪ ኣምላኽ ናብ ልብኻ ክፈስስ እዩ። ይእውጅ ኣለኹ፣ ክፈስስ እዩ። ሎሚ ክፈስስ እዩ። ዋላ እንተ ዘይደለኻ ክትልከም ኢኻ ሎም መዓልቲ። ክትልከም ኢኻ ሎም መዓልቲ። ዘይቲ ክመልእ ይብላ ኣለኹ። እዚ ኸኣ ክትሪኦ ኢኻ፣ ካብኡ ኸኣ ክትበልዕ ኢኻ፣ ካብኡ ኸኣ ክትሰቲ ኢኻ። ዘይውዳእ በረኸት ኣምላኽ ናባኻ ፈሲሱ ኣሎ። ሃሌሉያ፣ ናባኻ ፈሲሱ ኣሎ። ኢድካ ትኸፍት እሞ ንምድሪ ትባርኻ፣ ነግሕታት ማይ መሊኡ ኣሎ ከም ዝተጻሕፈ፣ ማይ ክትመልእ ኢኻ ሎም መዓልቲ። በረኸት ኣምላኽ ፈሲስልካ ኣሎ ሎም መዓልቲ። ኢየሱስ መጺልካ ኣሎ ሎሚ። ኣሜን ኣሜን። እስኪ ነዚ ጎይታ እዚ የመስግነካ ኣለኹ በሉ ሕጂ በቃ። ነንመዓልቲ ጾርና ዝጸውር ኣምላኽ ተጻሒፉ ኣሎ። ናይ ሎም መዓልቲ ጾርና መን እዩ ክጸሮ? ኢየሱስ እስኪ በሉ። ናይ ሎም መዓልቲ ጾርና መን እዩ ዝጸሮ? ናይ ጽባሕኸ መን እዩ ዝጸሮ? ናይ ዘመንና ምሉእ መን እዩ ዝጸሮ? እንታይ ኢሉ መጽሓፍ ቅዱስ? ነንመዓልቲ ጾርና ዝጸውር ኣምላኽ እስኪ በሉ። ነንመዓልቲ ዓው በሉ ጉባኤ፣ ጉባኤ ህያዋን ዓው። ነንመዓልቲ ጾርና ዝጸውር ኣምላኽ ኣሎና። ሕጂ ኸዓ በሉ ኣብዚ መጺኡ ኣሎ። ኣሜን። ዕልልታን ጣቕዒትን ነዚ ጎይታ እዚ በቃ። ሃሌሉያ። የስ፣ የስ፣ የስ። ሃሌሉያ። ኢየሱስ ጎይታ እዩ። በቃ ልብና ብምትእምማን ብምጽብባይ ንጸበዮ ነዚ ጎይታ እዚ። ሃሌሉያ። ተስፋ ኣምላኽ ዘበለ ኩሉ ብኢየሱስ ክርስቶስ እንታይ እዩ? የስ እስኪ በሉ ብእንግሊሽ። ኣምላኽ እንታይ እዩ ዝብለካ? የስ። ብኢየሱስ ተመጺኻዮ፣ የስ። ኣሜን። ተስፋታት ኣምላኽ ብኢየሱስ በሉ። ኩሉ በሉ። የስ። የስ። ንዓኻ የስ። ንዓኺ የስ። ነዚ ጉባኤ የስ። ንኹላትና የስ። ኣምላኽና ብኢየሱስ ዝመጾ ኖ ዝበሃል የብሉን። ኣንታ ሓቂ ድዩ ዘረባ እዚ? ሓቂ ድዩ? ኣሚንኩም ኣለኹም? ስለዚ ሎም መዓልቲ እግዚኣብሔር በረኸት ኣለዎ። ሓይሊ ክህበካ እዩ። በረኸት ክህበካ እዩ። ሰላም ክህበካ እዩ። ምጽንናዕ ክህበካ እዩ። ፈውሲ ክህበካ እዩ። ምኽንያቱ ብኢየሱስ ስም ኢኻ መጺኻ ዘለኻ። ኣሜን። በቃ ብምጽብባይ ነዚ ኣምላኽ እዚ ከነኽብሮ ኢና። ኣሜን። ከነመስግን ኢና። ክንዘልል ኢና። እስኪ በሉ። ክንዘልል ኢና። እስኪ፣ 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 እስኪ። ድዘልል እስኪ መን ኣሎ? ዝል፣ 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 ዝል። ክስሕበኩም እየ ዋላ እቶም ስቕ ኢልኩም ዘለኹም ሲ፣ ከተመስግን ከም ዝመጻኻ ፈሊጠ ኣለኹ። ስለዚ ኣመስግን። ኣሜን። ኣሜን ዶ? ኢየሱስ! ኢየሱስ! ኣንታ እቲ ዝኸበረ ተዋሂብካ ኣለኻ እብለካ ኣለኹ። እቲ ዝኸበረ ተዋሂብካ ኣለኻ እብለካ ኣለኹ። እቲ ዝዓበየ ተዋሂብካ ኣለኻ እብለካ ኣለኹ። ከም ዝሰምዓና ካብ ፈለጥናስ በሉ። ድሮ ከም ዝሰምዓና ፈሊጥና ኣለና። ስለዚ ኦልረዲ በታ ካብ ገዛ ክትመጽእ ከለኻ፣ በታ ደቂቕ እቲኣ ተሰሚዕካ ኣለኻ። መልስኻ ግና ሒዝካ ክትከይድ ኢኻ። ኣሜን። ክብሪ እስኪ ሃቦ ነዚ ጎይታ እዚ። ኤይ! እንኳዕ ናይ ኢየሱስ ኮና። እንኳዕ ናይዚ ኣምላኽ እዚ ኮና። እንኳዕ ናይዚ ኣምላኽ እዚ ኮና። እንኳዕ ናይ እግዚኣብሔር ኮና። ኢዱ እትኹብኩበን ኣባጊዕ ኮና። እንኳዕ ህዝቢ ኣምላኽ ኮና። ኣሜን። እስኪ ዝተሓጎሰ። ዝሃለወ ሃሉ፣ ዝተረፈ ይትረፍ፣ ንሕና ግን ንየሱስ ኢና ነኽብር። ዝሰምዐ ይስማዕ፣ በቃ ሃሌሉያ። ዝሃለወ ይሃሉ በሉ። ዝተረፈ ይትረፍ። ሃሌሉያ። ንሕና ግን ብኣምላኽ ኢና ንሕጎስ። ኣሜን፣ ኣሜን። ኣብዚ ጉባኤ እዚ ዝንገር ኢየሱስ ናትካ እዩ ዝብል እምበር ካልእ የብልናን። ኢየሱስ ልዕሊ ኩሉ እዩ። ኢየሱስ ቅድሚ ኩሉ እዩ። ኣሜን። ፍኒሕኒሕ ይኹን፣ ፍኒሕኒሕ ይኹን። ናይ ብዕዛዘ መንፈስ ወጋሁት፣ በኣምሓርኛ ገይረ ወጋሁት፣ ብስም የሱስ ወጋሁት። ይነቕሎ ኣለኹ፣ ዝተነቕለ ይኹን፣ በኢየሱስ ክርስቶስ ስም የተወጋ ይሁን። ዘይተገዝረን ርኹስን ናብዚ ጉባኤ ኣይኣቱን እዩ፣ ኣይኣቱን እዩ። ምሳና ኣየምልኽን እዩ። ኣብዚ ጉባኤ እዚ ደው ክብል ኣይክእልን እዩ። ርኹስ ኣብዚ ጉባኤ ደው ክብል ኣይክእልን እዩ። ዘይተገዝረ ኣብዚ ጉባኤ ደው ክብል ኣይክእልን እዩ። ግናኸ ክወድቕ እዩ። ሃሌሉያ። ግናኸ ከም ዳጎን ክሰባበር እዩ፣ ክሰባበር እዩ። ሕምሽሽሽሽሽ ክብል እዩ ብስም የሱስ ክርስቶስ። እስኪ ብዕዛዘ በሉ። ድንዛዘ፣ ዘይምምስጋን፣ ምጉርምራም ካብዚ ቤት እዚ ሕጂ ከም ትኪ፣ ከም ተጎጋ ይበተን። ማይ ከም ዝብተን ይበተን። በኢየሱስ ስም በተንኩ። በኢየሱስ ስም በተናዮ። በኢየሱስ ስም ወቃዕናዮ። ውደቕ በኢየሱስ ስም። ውደቕ በኢየሱስ ስም። ተለዓል በኢየሱስ ክርስቶስ ስም። ኢየሱስ ኣብ ዘለዎ ክትቀወም ኣይትኽእልን ኢኻ። ሃሌሉያ፣ ሃሌሉያ፣ ሃሌሉያ። ስሙ ይባረኽ። ጎይታ ነመስግነካ ኣለና። ብስም የሱስ ክርስቶስ ሎሚ ስለ ዝበጻሕካና ነመስግነካ ኣለና። መንፈስካ ምሳና ስለ ዘሎ፣ ህላውነትካ ምሳና ስለ ዘሎ ነመስግነካ ኣለና። ነኽብረካ ኣለና። ኣብ ትሕቴኻ ፍግም ንብል ኣለና። ሓድሽ መዝሙርን ምስጋናን ሒዝና ናባኻ ንመጽእ ኣለና። ሎሚ እግዚኣብሔር ኣቦ ትገብሮ ነገር ስለ ዘሎ ተመስገን። ብስም ኢየሱስ ክርስቶስ ነመስግነካ ኣለና። ኣሜን። እግዚኣብሔር ዝተመስገነ ይኹን። እግዚኣብሔር ተመስገን። ልበይስ በቃ እግዚኣብሔር እንታይ ኣለዎ ዳዊት? ልበይስ ኣብ ክንዳኻ ኮይኑስ ንገጸይ ድለዮ ይብለኒ ኣሎ። ወእግዚኣብሔር ንገጽካ እደልዮ ኣለኹ። ሎሚ ህላውነትካ ንደሊ ኣለና ክንብሎ ኢና። እግዚኣብሔር ህላውነትካ ልዕሊ ማንም፣ ልዕሊ ማንም ግዜ ሎሚ የድልየና ኣሎ። ኣቦ ልዕሊ ማንም ግዜ ህላውነትካ የድልየና እዩ። ሃሌሉያ እግዚኣብሔር። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ብዘይ ህልውናኻ እግዚኣብሔር ትብዓት የብልናን፣ ኣብ ኣይንወፅን ኢና። እግዚኣብሔር ሆይ ገጽካ እዩ ዘድልየና። ገጽካ ምሳና ዘይከይድ ተኾይኑስ ኣይንወፅን። ሃሌሉያ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ካብ ዝፈልጠካ፣ ካብ ንእስነተይ፣ ንስኻ እንዲኻ ንዓይ ጽምኣተይ። ኣነ ዝደሊ ንዓኻ ልበይ ሃሪሱ፣ ንመንፈስካ ንዘለኣለም ምርጫይ ኢኻ። ኣነ ዝደሊ ንዓኻ ልበይ ሃሪሱ፣ ንመንፈስካ ንዘለኣለም ምርጫይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ። ትፈልጦ፣ ትፈልጦ እንዲኻ ንልበይ፣ ትፈልጦ እንዲኻ ንውሽጠይ፣ ካልእ ከምዘይዓግብ ብዘይ መንፈስካ፣ ኩል ግዜ ጽምኣተይ የሱሰይ ኢኻ። ሃሌሉያ። ዝተመስገነ ይኹን። ህያው ኣምላኽ ኢና ነምልኽ። ህያው ኢኻ ክንብሎ ኢና። ትማሊ ትሰርሕ ዝነበርካ ሎሚ ድማ ትሰርሕ ኣለኻ። እግዚኣብሔር ካብ ስራሕ የዕሪፉ ኣይፈልጥን ኣሕዋተይ። ብሓቂ ኣብ ስራሕ ኣዕሪፉ ይፈልጥን። ናይ ካልኦት ኣማልኽቲ ደው ኢሉ ብኾፎም እዮም ዘለዉ። ኣብቲ ኮፍ ኢሎሞ ዘለዉ ኣይንቀሳቐሱን እዮም። ኣምላኽና ግን ይሰርሕ፣ ይንቀሳቐስ፣ ይርኢ፣ ይሰምዕ። ወይሽሩን እትን ረድኤትካ ብልዕልንኡ ኣብ ደበናታት ኣብ ሰማያት ዝተወጥሐ ዝመስሎ የለን። ሎሚ ከም ኣምላኽና ዝመስል የለን። ሃሌሉያ። ጎይታ ይባርክ። እግዚኣብሔር ይመስገን። ከመይ ቀኒኹም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ይመስገን። ናብቲ ግዜ ከይወሰድኩ ናብቲ ዝቕጽል መደብ ክንሓልፍ ኢና። እግዚኣብሔር ይመስገን። ብድድ ግን ኢልኩም እስኪ ንሓደ ክልተ ሰብ ሰላም በልዎ እሞ እግዚኣብሔር ይባረኽ። ክንቅጽል ኢና። ክብሪ ንኣምላኽና ይኹን። ካብ ዘለኹሞ ብድድ ኢልኩም ሰላም ንኣኻ ይኹን። ጸጋ እግዚኣብሔር ምሳኻ እዩ። ሓይሊ እግዚኣብሔር ምሳኻ እዩ ተባሃሉ። እግዚኣብሔር ይባረኽ። ሃሌሉያ። ኢየሱስ ጎይታ እዩ። ኣሜን። እግዚኣብሔር ይመስገን። እግዚኣብሔር ይባረኽ። ኢየሱስ ጎይታ እዩ። መቂርኩም ሕጂ ቀጺልኩም። እግዚኣብሔር ይመስገን። በዛ ምሸት እዚኣ እግዚኣብሔር ይባረኽ። ናይ ትምህርቲ ግዜ እዩ ዘለና። ንውሕ ዝበለ ናይ ትምህርቲ ግዜ ክንወስድ ኢና። እግዚኣብሔር ይመስገን። እታ ንመሃራ ትምህርቲ ድማ ናይ ወንጌላዊ ሳምሶን ሌተስት መጽሓፉ እያ። ዳዊት እቲ ኣገልጋሊ ትብል ማለት እዩ። ካብዛ መጽሓፍ እዩ ሎም መዓልቲ በዚ ምሸት እዚ ቃል እግዚኣብሔር ንመሃር ማለት እዩ። ዳዊት መቸም ክበሃል ከሎ I think ናይ መብዛሕትና ፌቨረት እዩ። ኣነ ብዙሕ ግዜ ሰባት ምስ ኣመንቲ ክእልል ከለኹ ከምዚ ንፃወት ከለናስ መን እዩ ናትካ ፌቨረት ካራክተር ኢለ ዳ ብዙሕ ግዜ ትጥቀስ ናይ ግድን እዚኣ እያ ምሽ? ካብ ብሉይ ኪዳን እንተኮይኑ ዳዊት፣ ካብ ሓድሽ ኪዳን ከ ጳውሎስ። እዚኦም እዮም በቃ። ዳዊት ክልተ ግዜ ኣብ ብሉይ ኪዳንና ኣብ ሓድሽ ኪዳንን ሲ ከም ልበይ ዝተባህለ ሰብ እዩ። ኩላትና ንፈትዎ ዳዊት። በኣር ብዛዕባ ዳዊት ሎም መዓልቲ እትው ኢልና ክንመሃር ኢና። ከምቲ ኣንቶይ ክንጽልዮ ዝጸናሕና እግዚኣብሔር ይባረኽ። እግዚኣብሔር ከፍስሰልና እዩ። ክብሪ ንኣምላኽና ይኹን። ስለዚ እዛ መጽሓፍ መጽሓፉ እንተዳልያ ስለ ዘላ ዝተምሃርና ሎም መዓልቲ ምሸት ምስ ተወደአ ናይ መወዳእታ ብድሕሪት ካብ ገዛኢ ክትረኽብዎ ትኽእሉ ኢኹም። ስለዚ ሎሚ ንመሃሮ ንኩሉ ግዜ ድማ ከም ማቴርያል ኮይኑ ምሳና ክኸውን መታንሲ ገዚእና ንጠቀመሉ እሞ ናትና ኮይኑ ይተርፍ ማለት እዩ። እግዚኣብሔር ይመስገን። በቲ ድሕሪት ኣለትኩም ዋጋኣ 15 ቅርሺ እዩ። ኣብዚ ኣዲና የሕቲምናያ እንታይ ማለት እዩ? ክቡር እዩ ማለት እዩ ኣብዚ ክሕተም ከሎ። ስለዚ እታ 15 ቅርሺ ሲ ዳርጋ እታ ዋጋኣ እያ። ስለዚ 15 እያ ደሃን እታ ዋጋኣ። ካብኣ ንላዕሊ እንድሕር ደሊኹም ሲ ኣገልግሎቱ ክትድግፍዎ 20 ክትገብርዋ ትኽእሉ ድላይኩም ማለት እዩ። ከም ዕዳ ኮይኑ ኣይኮነ እንደዘክረኩም፣ ግን ኣብ ግዜ ኮቪድ ትዝክሩ እንድሕር ኮይንኩም እቶም ዝነበርኩም ሓንቲ መጽሓፍ፣ መጽሓፍ ፊልሞን ንኹላትና ብነፃ ሼር ገይሩ ብPDF ወሲድናያ ተማሂርናላ ድማ ነርናና። ስለዚ እታ 15 ሎሚ ክትቡ ከለኹም ሲሳውን እዛ the back of your mind ሲ ክትጸንሕ ከጽንሓልኩም ኢለ። እግዚኣብሔር ይባረኽ። ስለዚ 15 ቅርሺ በታ ድሕሪት ትህልወኩም እያ። እግዚኣብሔር ይመስገን። ጽባሕ ኣብ ዘለና ናይ ሰንበት ፕሮግራምና እውን ከገልግለና እዩ ወንጌላዊ ሳምሶን። ወንጌላዊ ሳምሶን መብራህቱ ብዙሕ ምፍላጥ ደድልዮ ኣይመስለንን። መብዛሕትና ኣብ ኣፍሪካ ከለና ቀዲምና ዝፈለጥናዮ ኣገልጋሊ እዩ። ፎርማል ምፍላጥ ድማ እንድሕር ደሊኹም ከም ዝገብር ከፋልጦ ዶ? ፎርማል ገብራ? እግዚኣብሔር ይመስገን። ስለዚ ወንጌላዊ ሳምሶን ማእኸልና ኣሎ። እግዚኣብሔር ይባረኽ። ኩላትና እምበኣር ከም ናይ ኣምላኽ ሰብ ክንቅበሎ ኢና። እስኪ ካብ ዘለናዮ ሓፍ ኢልና ንወንጌላዊ ሳምሶን ሓውና ናብዚ ክእድሞ እየ። እግዚኣብሔር ይባረኽ። Thank you. ክብረት ሃበለይ። እግዚኣብሔር ይባርኽኩም። የቐኒየለይ። ኮፍ በሉ። ክብረት ይሃበለይ። እግዚኣብሔር ብጣዕሚ እየ ዘመስግኖ፣ እዚ ኣጋጣሚ እዚ ስለ ዝረኸብኩ ንዓኹም ከገልግል። ከም ተራ ነገር ኣይርእዮን፣ ከም ዓቢ ነገር እየ ዝርእዮ። ምስ መጋቢኹም ከም ንፋለጥ 19 ዓመትና እዩ፣ 2004 ማለት እዩ። ሽዑ ትግርኛ ብዙሕ ኣይክእልን እዩ ነይሩ። ብኣምሓርኛ እዩ ዘጸልየና ነይሩ ማለት እዩ። ኣብዚ ኢኹም ኣላሚድኩሞ። ሕጂ ኸዓ ንዓይ በሊጹኒ ትግርኛ በሎ እዩ። እግዚኣብሔር ይመስገን። ፓስተር ካብቶም ኣዝዮም ዘኽብሮም፣ ኣብ ህይወተይ እውን ዓቢ ቦታ ዘለዎም ሓደ ሰብ እዩ። እምትፈልጥዎ ኣነ ብዙሕ ዘረባ ኣይክእልን እየ፣ ክሰብኽ ጥራሕ እየ ዝኽእል እምበር፣ ግን ዓቢ ቦታ ዘለዎ ሰብ እዩ። ስለዚ ክገልጾ ቁሩብ ስለ ዘሸግረኒ ኢኹም ዝብል ዘለኹ። ካልእ ሰትረፍ ብክልተ ነገር እበልጸኒ ከም ዝኾነ እፈልጦ፣ ብጀካ ብዕድመ ማለት እዩ። ሓደ እዋን ኣብ ኬንያ ሓደ ሓውና፣ መን ኮን እዩ ወደይ፣ ኣጋንንቲ የውፅእ ነይሩ። ሒኹ ክበሃል ነይሩ። መን እዩ ሙሴ ዝክሮ ዲኻ? ሓደ ካብ ኣባላትኩም እዩ። ሕጂ ኢለዮ፣ በቃ ኣጋንንቲ ኣብ ክርስትያን ክሓድር ኣይክእልን እዩ ዝብል ቴዎሎጂ ነይሩኒ ማለት እዩ። ከቃወሞ ጀሚረ፣ ደሓር ግን ተዛሪቡኒ ፓስተር፣ ድሕሪ ክንደይ ዓመት ግን ኣብታ ቦትኡ ኣትየ ማለት እዩ። ሕጂ ድማ እግዚኣብሔር ገይርዎ ካብ ኣምላኽ እዩ፣ ካብቲ ናይ ምንጋፍ ኣገልግሎት ብዙሕ ዝነጥፈሉ ኣገልግሎት እዩ። ስለዚ ተማሂረ ኣለኹ። ካልኣይ ድማ ቴዎሎጂ ኮሌጅ ዘይትኸፍት እናበለ ድማ ብዙሕ ግዜ ይደፋፍኣኒ ነይሩ። ኣነ ኸዓ ኣየድልን እዩ እናበልኩ ዝዛረቦ ዝነበርኩ ተጣዒሰ ሕጂ ብኣ ኸዓ ኣትየ ኣለኹ ማለት እዩ። ካልእ ከኽውስኽ ወለደ። ሳልሳይ ከኣ ንካልጋሪ ክኸይድ እየ ምስ በለኒ፣ ኣብኡ ክዝሕል ኢኻ፣ ብረት ክትከውን ኢኻ ዝበልክዎ፣ ኣብዚ ኸኣ እሳት ኮይኑ ማለት እዩ። ክቕጽል ዶ ኣኽለኩም? ኣኽለኩም። ኤኒወይ፣ ፓስተር፣ ብጣዕሚ እየ ዘኽብረካ፣ ዝፈትወካ። ዓቢ ሰብ ኢኻ፣ ኣብ ህይወተይ እውን ዓቢ ነገር ዝገበርካ ሰብ ኢኻ። ምናልባሽ ኣብ ሱዳን ዝነበረ ዓወታት ንኣነ ክሰብኽ ኢኹም ትርእዩኒ ዝነበርኩም ገሌኹም፣ ግን ደገፍ ናይ ጴኒኤል ቤተክርስትያን፣ ደገፍ ናይ ፓስተር ሙሴ እዩ ኣብኡ በጺሕና እሞ፣ ንኣምላኽ ኣዝየ፣ ኣዝየ፣ ኣዝየ እየ ዘመስግኖ ስለ ፓስተር ማለት እዩ። ጎይታ ዝተባረኸ ይኹን። ንእሽተይ እምበኣር ንጸሊ። ክቡር ኣቦና፣ ብሩኽ ኣምላኽና፣ ህልውናኻ ኣብ መንጎና ስለ ዘሎ ነመስግን። ቃልካ ክፈተልና፣ ምስትውዓልና ወስኮ፣ ብሽም የሱስ ክርስቶስ። ኣሜን። ከምኡውን ታንክ ዩ ሽማግለታት፣ ሓወይ ቴድሮስ፣ ሰሎሞን፣ በረኸት፣ ኩልኻትኩም እግዚኣብሔር ይባርኽኩም። የቐንየለይ። እምበኣር ዳዊት እቲ ቅቡእ ኢልና ክንጅምር ኢና። ሓደ ሸውዓተ ድን ሸሞንተ ምዕራፋት እየን ዘለዋ። እታ ቀዳመይቲ ዳዊት እቲ ቅቡእ ትብል እያ። ስለዚ ኩላትና ቀዳማይ ሳሙኤል ምዕራፍ 16 እንተ ደኣ ኣውፂእና፣ ክነንብብ ክንጅምር ኢና ማለት እዩ። ኣብ ኢየሩሳሌም ኬድኩም ትፈልጡ፣ ናይ ዳዊት ምስሊ ኣሎ፣ ዓቢ ምስሊ ኣብቲ ናይ ካቶሊካዊት ቤተክርስትያን ማለት እዩ። ሕጂ ኣይሁዳውያን ትፈልጥዎም ኢኹም፣ ስእልን ምስልን ስለ ዘይፈትዉ፣ ነዛ ኣፍንጭኡ እንዳቆረጹ፣ ኣብ ሰለስቲኡ ሃይማኖታት ዝተኸበረ ሰብ እዩ ዳዊት። ኣብ እስልምና ይኹን፣ ኣብ ኣይሁዳውያን ይኹን፣ ኣብ ክርስትና። ቦታ ኢምፓክት ዝገበረ ሰብ እዩ ማለት እዩ። ጎይታ ይባረኽ። እምበኣር፣ ምዕራፍ 16 ካብ ቁጽሪ 1 ክሳብ 6፣ 5 ከነብብ እየ መጀመርያ። ብዙሕ ሓፍ ኮፍ ስለ ዝበልኩም ጸገም የለን። እግዚኣብሔር ድማ ንሳሙኤል፣ "ኣነ ንሳኦል ኣብ ልዕሊ እስራኤል ከይነግስ ንዒቐዮ ከለኹ፣ ንስኻ ክሳዕ መዓዝ ኢኻ ንሳኦል እትጉህየሉ? ናብ እሰይ በዓል ቤትልሔም ክልእከካ፣ ኣብ መንጎ ደቂ ንጉስ ዝኾነኒ ርእየ ኣለኹ እሞ፣ ቀርንኻ ዘይቲ መሊእካስ ኪድ" በሎ። ሳሙኤል ከኣ፣ "ሳኦል እንተሰምዐ ክቐትለኒ እዩ፣ ከመይ ኢለ ክኸይድ?" በለ። እግዚኣብሔር ድማ፣ "ኣርሒ ተመላእ እሞ ንእግዚኣብሔር ክስውእ ኢለ መጻእኩ" በል። ንእሰይ ከኣ ናብቲ መስዋእቲ ጸውዓዮ። እቲ እትገብሮ ድማ ኣነ ክነግረካ እየ፣ ኣነ ዝብለካ ኸኣ ቅብኣለይ" በለ። ሳሙኤል ድማ እቲ እግዚኣብሔር ዝበሎ ገበረ፣ ናብ ቤትልሔም ከኣ መጸ። እቶም ዓበይቲ እታ ከተማ ድማ ራዕራዕ እናበሉ ተቐባበልዎ። "ብሰላም ዶ መጺእካ?" ከኣ በሉ። ንሱ ድማ፣ "ብሰላም እየ፣ ንእግዚኣብሔር ክስውእ ደኣ መጺአ፣ ተቐደሱ፣ ምሳይ እውን ናብቲ መስዋእቲ ምጹ" በለ። ሽዑ ንእሴይን ንደቁን ቀደሶም፣ ናብቲ መስዋእቲ ድማ ጸውዖም። ኣብ ቁጽሪ 11 ክዘልል እየ። ሳሙኤል ድማ ንእሴይ፣ "እዚኣቶም ድዮም ኩሎም እቶም ደቂ?" በሎ። ንሱ ኸኣ፣ "ገና እቲ ንእሽቶ ተሪፉ ኣሎ፣ እንሆ ድማ ኣባግዕ ይሕሉ ኣሎ" በለ። ሳሙኤል ከኣ ንእሴይ፣ "ንሱ ክሳዕ ዚመጽእ ኣብ መኣዲ ኾፍ ኣይንብልን ኢና እሞ፣ ልኢኽካ ኣምጽኣዮ" በሎ። ልኢኹ ኸኣ ኣምጽኦ። ንሱ ኸኣ ቀይሕ፣ ጽቡቕ ኣዒንቲ፣ ትርኢቱ እውን ጽቡቕ ነበረ። እግዚኣብሔር ከኣ፣ "ንሱ እዩ እሞ ተንሲእካ ቅብኣዮ" በለ። ሽዑ ሳሙኤል ናይ ዘይቲ ቀርኒ ወሲዱ ኣብ ማእከል ኣሕዋቱ ቀብኦ። ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ሳሙኤል ከኣ ተንሲኡ ናብ ራማ ከደ ይብለና። ንመጀመርያ ግዜ ኢና ንዳዊት ኣቦና ወይ ሓውና እንርጋጠሞ ዘለና ኣብዚ ማለት እዩ። እንትፈልጥዎ ንዓና ዳዩ ሓድሽ ዝኾነና እምበር እግዚኣብሔር ኣብ በረኻ ከሎ ምስኡ ኢንካውንተር ይገብር ነይሩ እዩ፣ ይረኽቦ ነይሩ እዩ። ኣባጊዑ ክሕሉ ከሎ፣ ድቢ ክመጽእ ከሎ፣ ኣንበሳ ክመጽእ ከሎ፣ እዚ ኩሉ እግዚኣብሔር ኣብቲ ስውሩን ኣብቲ ክውሉን ቦታ ይፈልጦ ነይሩ እዩ ማለት እዩ። ኩላትና ከም እንፈልጦ ብመዐቀን ናይ ሰባት ዳዊት ኳሊፋይድ ክኸውን ኣይክእልን። ኣብቲ መምዘኒ ተመዚኑስ ንጉስ ክኸውን ከም ዘይክእል ካብ ኣቦኡ ጀሚርካ ብምሉኡ ኣሕዋቱ እውን ከይተረፈ ብምሉኦም ዲስሪጋርድ ዝገብርዎ ሰብ እዩ። ሚዛን ኣምላኽን ሚዛን ሰብን ግና በበይኑ ስለ ዝኾነ ኣምላኽ ንበዓል ኤልያብ፣ ንሳማ፣ ንኻልኦትን ኣሕዋቱ ዘይኮነስ ነዚ ሰብኣይ እዚ ዝጠመተሉ ምኽንያት ኣለዎ እዩ ማለት እዩ። ሚዛን ኣምላኽን ሚዛን ሰብን ስለ ዝፈላለ ብዙሕ ግዜ ንሽገር ኢና። ሰብ ቆሮንቶስ ንኣብነት ንጳውሎስ ክመዝንዎ እንከለዉ ዘረብኡ ድኹም፣ ቁመቱ ድማ ሓጺር፣ ኣዝዩ ዘይምስጠካ ሰብ ስለ ዝነበረ ኣብ ዓይኖም ስለ ዘይመልኣሎም፣ እሱ እኳ ምሳና ከሎ ዘረብኡ ንዑቕ እዩ፣ ብኩሉ ኣካላቱ እውን ድኹም እዩ ክብሉ ተዛሪቦም ማለት እዩ። ዕሽነት እዩ እዚ። ንሕና እውን ንሰብን ብሰብን ወይ ድማ ናይ እግዚኣብሔር ነገርን እንግምቶን እንርእዮን በቲ ናይ እግዚኣብሔር መንፈስን ብቓሉን እንድሕር ደኣ ዘይገርናዮ ከም እሴይን ከም ሳሙኤልን ክንሸክዕ ክንነብር ኢና ማለት እዩ። ሚዛን ኣምላኽ፣ ሚዛን ኣምላኽ እምበኣር ንምንታይ እዩ እግዚኣብሔር ነዚ ሰብ እዚ ደልይዎ እንድሕር ኢልኩምኒ፣ ከምዚ ሕጂ ኣሕዋትና ክጽልይዎ ዝጸንሑ ሓደ ካብቲ እግዚኣብሔር ዝደለዮ ሄኖን ዮሃናን፣ ሓቀይ ዶ? ሄኖንን ዮሃናን። ጽቡቕ ዶ ኣሎ? እሶም ድዮም ዝዘምሩ? ሄኖስ ዋላ ሄኖ? ሄኖ። የስ፣ ክልቴኹም ሽምኩም ትመሳሰል ኣይኮይን። ብመንፈስ እየ ዓንቶይ ሽምኩም ፈሊጠዮ። ኖ፣ ሓቂ መሲሉ። ኣብዚኣ ሓቲተ። ስለዚ ጎይታ ይባረኩም። ዋንደርፉል። ተሓጒስና ኢና ግን። ብሓቂ ልበይ ተሓጒሱ እዩ። እምበኣር እቲ መምዘኒ መዐቀንን ነገር እንድሕር ደኣ ዘይተዓራርዩ፣ ኣምላኽ ጽቡቕ እናበለ ከሎ እስኻ ሕማቕ ክትብሎ ትኽእል ኢኻ። እግዚኣብሔር እዚ ነገር እዚ ብሉጽ እዩ እናበለ ከሎ እስኻ ድማ ዘይብሉጽ ክትብሎ ዝከኣል እዩ ማለት እዩ። ብመዐቀኒ ጎይታና እውን ወዲቑ እዩ። ብመዐቀኒ እስራኤላውያን ማለት እዩ። ካብ ናዝሬት ምምጽኡ፣ ኣቦኡ ጸራባይ ምዃኑ፣ ምሳታቶም ዘይምምሃሩ፣ ናታቶም ኤክስፔክቴሽንስ ዘይምፍጻሙ ብምሉኡ እስራኤል ንዒቓቶ ጉሒፋቶ እያ ማለት እዩ። ኣብ ክርስትናን ኣብ ህይወትናን ድማ ከምኡ ዓይነት ሚዛን እግዚኣብሔር ክበና ይደሊ። መንፈሳዊ ነገር ማለት፣ መንፈሳዊ ሚዛን ኣሎካ ማለት፣ ንነገራት ከምቲ እግዚኣብሔር ዝርእዮ ምርኣይ ማለት እዩ። ንነገራት ከምቲ እግዚኣብሔር ዝርእዮ ምርኣይን ብኡ ድማ ሚዛን ምሃብን ማለት እዩ። ስለዚ ናይ ሰብ ሚዛንን ናይ ኣምላኽ ሚዛንን ይፈላለ ከም ዝኾነ ኢና ኣብዚ እንርኢ። ኮንፈረንስ ምስ ተጸውዐ ሽዑ መዓልቲ ሳሙኤል ይመጽእ ኣሎ ምስ ተባህለ ኣብ ልቢ እሰይ ንዳዊት ኣብቲ ኮንፈረንስ ንኽጽውዖ ፈጺሙ ኣይሓሰቦን፣ ኣይገመቶን እውን። ኣይመንፈሳዊን እዩ ማለት ኣይኮነን፣ ግን እቲ ድሕረ ባይታና ወዘተ ቀይራ እዚኣ። እዚ ኩሉ ተደማሚሩ ነቲ ዘለና ፐርስፐክቲቭ ወይ ኣረኣእያ ይጸልዎ ምዃኑ ኢኻ ኣብዚ እትርኢ ማለት እዩ። ሕጂ እቲ ድራማ ይረአየኹም። እቶም ሸውዓተ ኣሕዋት ኣብ ተሰሪዖም ኣሎ። እሰይ ኣብዚ ኣሎ፣ ሳሙኤል ከኣ ኣብዚ ኣሎ፣ ኣምላኽ ከኣ ኣብ ላዕሊ ኣሎ ማለት እዩ። ስለዚ እግዚኣብሔር ኣብ ኣእዛኑ ኣብዚ ልቡ እዩ ዝዛረቦ ዘሎ ንሳሙኤል፣ ካልኦት ክሰምዑ ይክእሉን እዮም ማለት እዩ። ምስ መጸ እዚ ክኸውን ኣሎ ምስ በለ ኣብ ውሽጡ ግን መረጋገጺ ስኢኑ፣ ኳዕ ከኣ ኣይቀብኦ። ስለ ንህወኽ ከም ቸርች፣ ስለ ንህወኽ ከም ሽማግለታት፣ ስለ ንህወኽ ከም ወለዲ እኳ ከይተረፈ፣ ሓደ ሓደ ግዜ ንገሊኦም ዘይግብኦም ሽመት ንህብ ኢና ማለት እዩ። ሕሰብዎ፣ ኤልያብ ነጊሱ ነይሩ እንተ ዝኸውን ኣብ እስራኤል እንታይ ምኾኑ? ምስ ኣንገስካዮ ኸዓ ክትውርዶ ኣይትኽእልን ኢኻ። ንመንፈስ ቅዱስ ዝሰምዕ ስለ ዝኾነ ሳሙኤል ግን ኣምላኽ ባረኮ። ደሓን ዲኹም ብሩኻት? ከምዚ ኢልኩም ተጸዊዕኩም ርኢኹም እሞ ፈሪሐ። ደሓን ዲ? ደሓን ዲ ፓስተር? ደሓን ዋላ ብጽርሑ ግዝእዋ እታ መጽሓፍ። ክሳዕ ክንድዚ ድዩ? ወይ ኣሜን በሉ፣ ወይ ገለ በሉ፣ ወይ ኣይንሰማማዕን ምሳኻ በሉ፣ ወይ ትግርኛኻ ከቢዱና ኣሎ ገለ በሉ እምበር። ባር ኣብ መወዳእታ ግን እግዚኣብሔር መቸም ኣምላኽ ንነገራት ብመንጽር ዘለኣለም እዩ ዝርኢ። ንነገራት ብናይ ሕጂ ዘይኮነስ ብመንጽር ዘለኣለም እዩ ዝርኢ። እስራኤል ንምንታይ ሃገር ኮንኪ? ኣብርሃም ንምንታይ ካብ ኡር ናይ ከለዳውያን ወጻእኻ? ንዝብል ሕቶ እስራኤል ነዚ ክትምልሾ ኣይከኣለትን። The ultimate question፣ እቲ ናይ መወዳእታ ልዑል ሕቶ ሰብ ክምልስ እንድሕር ዘይክኢሉ ሓሸዊ ክጻወት እዩ ዝነብር። እንታይ እዩ እቲ ናይ መወዳእታ ናይ እስራኤል ኤግዚስተንስ፣ ናይ ምንባራ ምኽንያት ናይ እስራኤል እንታይ እዩ እንድሕር ደኣ ኢልኩም፣ ከም ሃገር ክትቀውም ኣይኮነን። ከምዚ ሕጂ ንኣብነት ጸሎትሲ ኣልቲሜት ነገር ኣይኮነን፣ መንገዲ እዩ እምበር፣ ሓቀይ ዶ? እናጸለኻ ዘይትገብር እንድሕር ኮንካ ዋጋ ይብሉን፣ ወይ ድማ ጸሎት ከኣ ዘይልውጠካ እንድሕር ኮይኑ። እቲ ኣልቲሜት ኮስችን እስራኤል ክትሓቶ ዝነበረት፣ ንምንታይ ኢና ከም ሃገር ቆይምና ጣዖታት ዘይነምልኽ? ስውር ዝኾነ ኣምላኽ፣ ቅዱስ ዝኾነ እግዚኣብሔር ዝብል ሕቶ ዝሓትት የለን። ዝሓትት የለን። እስራኤል ዝቖመትሉ ምኽንያት ወልድ ኢየሱስ ክርስቶስ ካብኣቶም ንኽውለድ እዩ። ካልእ ምኽንያት የለን። ዝተቐደሰ ህዝቢ ክእከብ፣ ሽዑ እቲ ኣማኑኤል ዝኾነ ኣምላኽን ሰብን ንሱ ንኽውለድ ነዚ ዕላማ እዚ። ስለዚ እግዚኣብሔር ንዳዊት ክጽውዖ እንከሎ ነዚ ዓሊሙ እዩ ዝጽውዕ ዘሎ ብሩኻት። ንምንታይ ኤርትራዊ ኾንካ ወይ ኢትዮጵያዊ ኾንካ? ንምንታይ ገሌኹም ኣብ ሃገረሰብ ተወሊድኩም ናብ ደቂ ኣስመራ ዘይኮንኩም? ንምንታይ ገሌኹም ደቂ ኮምብሽታቶ ደቂ ዕዳጋ ሓሙስ ዘይኮንኩም? ንምንታይ ጓል ኮንካ ገሌኻ ኣወዳት ኮንካ? ንምንታይ ሓጺር ኮንካ? ንምንታይ ነዊሕ ኣለካ? እግዚኣብሔር ዓሊሙ እዩ ሰሪሑካ። ብዕላማ እዩ ሰሪሑካ። ስለዚ ጳውሎስ ሳውል ኣዝዩ ብልሒ ኣእምሮኡ ክሳዕ ሎሚ ከርክቦ ዝኽእል ሰብኣይ የለን መቸም። ኣብ ኣፍሪቃ እኮ ሕጂ ይቕድምዎ ኣለዉ ገሊኦም። ልዕሊ ጳውሎስ እዮም ገሊኦም ክዛረቡ ከለዉ። ከምኡ ክሰብኽ ከለኹስ፣ "ዋ፣ ኣሎ፣ ኣለና፣ ኣለና" ኢሉ ሓደ። ከመይ እግዚኣብሔር ምሕረት ግበረልካ። ክንዲ ጳውሎስ ክንዲ ሕጻብ እግሩ ከማን ኣይትበጽሕን። ስለዚ ኢሉ ኣብ መንገዲ ደማስቆ እናኸደ ከሎ ክልተ ዓበይቲ ሕቶ ሓቲቱ። ጅግና እዩ ሰብኣይ እዚ ኢለ። ክልተ ዓበይቲ፣ ንስኻ መን ኢኻ ኢሉ። ካልኣይ ከዓ እንታይ ክትገብር ደልየና ኣለኻ ኢሉ። በቃ ጽቡቕ ሕቶ እዩ። ኣብ ካልእ ጋር መጺኹም እንታይ ክገብር ትደሊ ኣለኻ? ትደልየና ኣለኻ? ካልኣይ ከ መጀመርያ ኸ እስኻ መን ኢኻ? ወይ ድማ ክብርኻ ግለጸለይ እዩ እቲ ሕቶ። ናብ ዳዊት ንመለስ። እምበኣር ኣምላኽ ንዕኡ ዝሓረዮ ከምዚ እዞም ኣሕዋትናን ደቅናን ክዝምርዎ ዝጸንሑ ልቢ ኣምላኽ ዝደሊ ሰብ እዩ። ኣይጋገን እዩ ማለት ኣይኮነን፣ ግን ንኣምላኽ ካብ ልቡ ዝደልዮ ከም ዳዊት ዝበለ ኣብ መጽሓፍ ቅዱስ የልቦን። መዐቀኒ ናይ ክርስትና ንዓይ ኮይኑ ዝስምዓኒ ንእግዚኣብሔር ዘለካ ፍቕሪ እዩ። ንእግዚኣብሔር ዘለካ ፍቕሪ እዩ። ካልኣይ ኣምላኽ ንዳዊት ዝሓረዮ ከም ዝመስለኒ ኣነ፣ ዳዊት ንገዛእ ርእሱ ዘይኮነሲ ንህዝቡ ዘፍቅርን ዝብጆን ሰብ ስለ ዝኾነ። ክርስትና ወይ ኣብ ዓለም እውን ሰብ ንገዛእ ርእሱ ዝነብር እንድሕር ኮይኑ ይመውት። ዝገርመኩም እዩ። ሰብ ድማ ንኻልእ ዝነብር እንድሕር ኮይኑ ይነብር። ከምኡ ሕጂ ደቅና ኣለውና፣ ዓበይቲ እዮም፣ ዳርጋ መርዓ ኣኺሎም እዮም እሞ በቲ ሓደ ወገን የደንግጹኒ እዮም። ኩሉ ትፈልጥዎ ኢኹም፣ ብላዕ ስተ እዩ፣ እንታይ ሽግር ኣሎ ኣብ ኣውሮጳ ኣሜሪካ። ግን ድኻታት ኢኹም እዞም ደቀ ይብሎም። ከመይ ይብሉኒ? ንሕና ኢልና ደቂ ሓቦና ንፈልጥ፣ ደቂ እሞና ምሳና ድቅሱ፣ ኣብ ዓራት ኣርባዕተ ሓሙሽተ ንድቅስ፣ ነዕልል፣ ንጻወት፣ ንራጋሕ፣ ንፋቐር፣ ነብል ነብል፣ ኣዝማድና ብዙሓት እዮም ኢለ። ኣብ ኣውሮጳን ኣብዚ ዝተወልዱን ግን ትፈልጡ ኢኹም። ንህብ ክዳን ናይ ሓውኻ ኢኻ ትኽደን። ሰሪቕካ ትኽደኖ፣ ኦፍ ኮርስ፣ ሽዑ ምስ ረኸበካ ከዓ ክሳድካ እዩ ዝብለካ። ክንደይ ጸገም እዩ ዘሎ። ክንድቅስ ከለና ናይ ሓውና እግሪ ኣብ ኣፍንጫና በዚ ኣቱ እቲ ጨናዊ ካልሱን ግለመለና። Part of life። ኣብ ሓደ መኣዲ ኢና ንበልዕ፣ የታልሉኻ፣ ከምዚ እንዳበላዕካ ከለኻ ገለ መጺኣትካ ብሎ ባክ ከብሉኻ። ንሰብ ምንባር ፍረ ስርናይ ናብ ምድሪ እንተ ዘይኮነት፣ እንተ ዘይወደቐትን እንተ ዘይሞተትን ሲ በይና እያ ትነብር ኢልዋ። ስለዚ ዳዊት ንምንታይ እዩ ተሓርዩ እንድሕር ኢልኩምኒ፣ ንህዝቡ ክነብር ዝደሊ ሰብ እዩ። ብዛዕባ ንግስነት ዝጭነቕ ሰብ ኣይኮነን። ስልጣን ንዝደልያ ትሃድሞ እያ፣ ገርመኩም እዩ። ስልጣን ዝደሊ ኩሉ ግዜ እያ ትሃድመካ። ስለዚ እዚ ሰብ እዚ ንህዝቢ ኣምላኽ ድማ ዝደልን ዝናቢን ህዝቢ ኣብ ክንዲ ህዝቡ ከም ዝዋጋእ ኣምላኽ ኣብ ላዕሊ ኣብ ሰማይ ኮይኑ ጠሚትዎ እዩ። ሒደት ኣባጊዕን ዘለዎ፣ ምናልባሽ 10፣ 15። ድቢ ምስ መጸ፣ ኣንበሳ ምስ መጸ፣ ካልኦት ጓሶት ጢጥ ኢሎም እዮም ዝሃድሙ፣ ማለት ነፍሰይ ኣውጽእኒ፣ ነፍሶም ስለ ዘፍቅሩ። ንሱ ግን ኣብ ክንዲ ኣባጊዑ ዝስዋዕ ሰብ እዩ፣ ጠጠው ዝብል እዩ። That is a picture። እቲ ኣብዚ ዘሎ እዚ ንህዝበይ ምስ ኣንገስክዎ፣ ኣብ ክንዲ ህዝበይ ድማ ዝዋጋእ ኢሉ እግዚኣብሔር ዝሓረዮ ሰብ እዩ። እቲ ኳሊፊኬሽን ኣብ መድረኽ ኣይኮነን ወይ ኣብ ቸርች ኣይኮነን። እቲ ኳሊፊኬሽን ሰብ ኣብ ዘይረኣየካ ቦታን ኣብ ክውል ቦታን እዩ ማለት እዩ። ኣምላኽ ኮሌጅ ኣለዎ ንነፍሲ ወከፍና። ኣብ ስራሕና፣ ኣብ ሓዳርና፣ ኣብ ኮሌጅ፣ ኣብ ዝኾነ ይኹን ቦታ ዘለኹሞ እግዚኣብሔር ይዕዘብን ይጥምትን እዩ። እቲ ሓለቓኻ እኳ፣ እቲ ክፉእ ሓለቓኻ ዘሸግረካ፣ ንሱ ከይተረፈ እግዚኣብሔር ዝለኣኾ እዩ። መታን ክዕዘበካ ማለት እዩ። ስለዚ ኣይትገስጾ፣ ኣይትገሳስጾ። ቸክ ክገብረካ። ብኹሉ መዐቀኒታት ኣምላኽ እምበኣር ሓሊፉ ማለት እዩ። ብኣካል ካብ ኩሎም ዝሰነፈ እዩ። ምናልባሽ ዝሓጸረ እዩ። ግን ብልቢ ግን ካብ ኩሎም ዝዓበየ እዩ። እግዚኣብሔር ይመስገን። ከምዚ ልቢ እዚ እግዚኣብሔር ይዓድለና። ከምዚ ልቢ እግዚኣብሔር ይዓድለና። እቲ መንፈሳዊ ሰብ ነቲ መንፈሳዊ ሰብ ቀልጢፉ እዩ ዘለልዮ። ሳሙኤል መንፈሳዊ ስለ ዝኾነ ልክዕ ዳዊት ምስ መጸ ኣብኣ ከላ ተረዲኣቶ፣ ይርዳእካ እዩ። ኣብ መንፈስ ዝኾነ ሰብ ነቲ ኣብ መንፈስ ዘሎ የለልዮ እዩ። ኣብ መንፈስ ዝኾነ ሰብ ድማ ነቲ ግብሪ ሰይጣን ድማ ቀልጢፉ እዩ ዘለልዮ። ኣብ መንፈስ ምስ ኣተና እግዚኣብሔር የዕንትና ይኸፍቶ፣ ምስትውዓልና ይኸፍቶ፣ እንታይ ይኸውን ከም ዘሎ ድማ ንርዳእ። ስለዚ ቅድሚ ቁሩብ ደቂቕ ጴጥሮስ ሰማይ ከም ዝበጽሐ፣ ድሕሪ 3 ደቂቕ ገለ ድማ ካልእ ምግላጽ ምስ መጾ ሰይጣን ኢሉ። ኣብ መንፈስ እያ ዘሎ። ኣለልይዎ። እቲ መንፈስ ሕጂ ደኣ ኣብ ልዕሊ ይፍሰስ እምበር ኣብ በረኻ እውን ምስኡ ነይሩ እዩ። ትፈልጡ ዲኹም፣ እቶም ሕጂ ክርስትያናት ኢና ንብል፣ እታ ጎይታ ተቐበልኩምላ መዓልቲ እያ ክርስትያናት ዝኾንኩ ዝስምዓኩም። ካብ ገና ክትጥነሱ እንከለኹም ናይ መንፈስ ቅዱስ ህልውና ኣብ ጥቓኹምን ምሳኹምን ነይሩ እዩ። ክትውለዱ ከለኹም ከይተረፈ። ግን ስለ ዘይነስተውዕል ኣይንፈልጥን ኢና። ሕጂ ምስ ደሓንካ ንድሕሪት ምስ ተመለስካ ካብ ክንደይ ሓደጋ ወፂኻ፣ ካብ ክንደይ ድንገት ወፂኻ፣ ክንደይ ሕማም መፂእካ፣ ክንደይ ኣንጻራዊ ነገር ኣብ ልዕሌኻ ተላዒሉ ነዚ ኩሉ ጥሒስካዮ። መንፈስ እግዚኣብሔር፣ መንፈስ እግዚኣብሔር። ኣምላኽ ይመስገን። ናይ እግዚኣብሔር መንፈስ፣ መንፈስ ኣምላኽ። ስለዚ ምስ መጸ ኣምላኽ እሱ ኢልዎ። ዝገርም እዩ። ኣሕዋቱ በዓል ኤልያብ፣ በዓል ሳማ፣ በዓል ኣቢነዳብ እንታይ ኮን ኢሎም ይኾኑ ዝብል ሕቶ እሱ ካልእ ዘረባ እዩ። ግን እግዚኣብሔር ሳሙኤል ኣብ ቅድሚ መን ቀብኦ? ኣብ ቅድሚ መን? ኣብ ቅድሚ ኣሕዋቱ እንታይ ገበሮ? ቀብኦ ይብል። ኣምላኽ ይመስገን። ኣምላኽ ይመስገን። ተቐቢኡ ማለት ነጊሱ ማለት ኣይኮነን። ተቐቢኡ ማለት ግን ተፈልዩ ኣሎ ንኣምላኽ። እግዚኣብሔር ተፈልዩሉ ኣሎ። ብዝኾነ ምስ ተቐብአ ከምቲ ዘንበብናዮ ካብታ መዓልቲ እቲኣ ንነጀው ድማ መንፈስ እግዚኣብሔር ኣብ ልዕሊ ዳዊት መጸ። ናይ እግዚኣብሔር ህልውና ብመንፈስ ቅዱስ ናብ ህይወት ሰብ እዚ መጸ ኢሉ። ዝርምሰስ ጸጋ፣ ዝጥመት ጸጋ፣ ሰባት ምስ ረኣይዎ ዳዊት ጥራሕ ዘይኮነስ ልዕሊ ዳዊትን ኣብ ውሽጢ ዳዊትን ኣብ ልዕሊኡን ካልእ ኣካል መለኮታዊ ነገር ከም ዘሎ ከለልዩ ጀሚሩ። ናይ ኣምላኽ ምሳና ምህላውን ዘይምህላውን ብፈኸራ ክኸውን ኣይክእልን። ኣብ ኣዲስ ኣበባ ሓደ ካብቲ ዘገርመኒ፣ ብዙሕ ግዜ እየ ዝኸይድ እሞ፣ ክትድግፍኒ ኢኻ ዘማሪት። ገሊኡ ኣፍ ደገ ቸርች እንታይ ኢሎም ጽሕፉሉ መስለኩም? ቸርች እዩ ትልቁ የእግዚአብሔር ህልውና መግለጫ ገለ ብሎ። ክጥዕም ከኣ እቲ ሽም። እታ ገዛ ግን ቆርቆሮ ኮይና ፈሪሳ። ኣነ ኸኣ ብሎ፣ ቁሩብ መጀመርያ እቲ ማዕጾኹም ከማን ኣዕርይዎ እሞ ደሓር ሱስ ትረፈና። ወይ ጉድ። ናይ ፈኸራ መንግስቲ ኣይኮነትን፣ ናይ ህልውና መንግስቲ እያ። ክትዛረበላን ክትእውጀላን ዘየድልያ መንግስቲ እያ። ኣምላኽ ኣድራሽኡ ኣብ ዳዊት ከም ዘሎ ኩሉ እስራኤል ሕጂ ክፈልጥ እዩ። ኣምላኽ ከም ዘሎ ኩሉ ሰብ ክፈልጥ እዩ ማለት እዩ። ኣምላኽ ምሳይ ኣሎ ክብል ክፍክር ኣየድልዮን እዩ። ኣምላኽ ዓጀብ ኣየድልዮ፣ ፕሮፓጋንዳ ኣየድልዮ፣ ሬክላም ኣየድልዮ። ምስ ተቐባእኻ፣ ጴንኤል ምስ ተቐባእኹም ዓለም ብምሉኡ ክፈልጥ እዩ። ንሕና እውን ካብ ለንደን ክንመጽእ ኢና፣ ትኬትና እናቆረጽና። ንምንታይ? ኣብዚ ኣሎ ስለ ዝበሃል ማለት ናይ እግዚኣብሔር ህልውና። ሃሌሉያ፣ ሃሌሉያ። ስለዚ ናይ መጀመርያ ሕቶ ከምኡ ምስ ኮነ ኣቦኡ ዝገርም እዩ። ናበይስ ልኢኽዎ መስለኩም? ኣነ እንተዝኸውን ወደይ ጳውሎስ ዝበሃል ኣሎ፣ ከምኡ እንተዝቕባእ መደበር መወሰድኮ፣ ዘውዲ መስራሕ ኩሉ፣ ዙፋን ከማን መስራሕ ኩሉ፣ ቁሩብ ዓጀብቲ ከማን ምገበርኩሉ ነቲ ወደይ ማለት እዩ። ኣቦኡ ግን ዝገርም ሰብኣይ እዩ። ናብተን መጓሲኡ ልኢኽዎ። ዝገርም እዩ። እቲ ፕሬዚደንት ናይቲ ዓዲ፣ እቲ ፕሮፌት ናይቲ ዓዲ ቀቢእዎስ፣ እሰይሲ ኣታ ከመይ ዓይነት ሰብ እዩ እዚ? እሰይ ክንደይ ጭክን። ኪድ ናብተን ኣባጊዕካ ኢሉስ ናብተን ኣባጊዑ ልኢኽዎ። ዳዊት ከ ልቢ ኣምላኽ ስለ ዝነበሮ፣ ስለ ዝተቐብኣኹ፣ ኣነ እኮ ቦይ ተቐቢኤ፣ ኣነ እኮ ሳሙኤል እኮ እቲ በቃ ሜጀር ጀነራል ፊልድ ማርሻል እኮ ኣይቀቢእኒ ኢሉ ኮፍ ኣይበለን። እሱ ኸዓ ደድሕሪ ተን ኣባጊዑ። መንፈስ እግዚኣብሔር፣ መንፈስ እግዚኣብሔር ምሳና ከም ዘየለ ገሌና መረጋገጺ ክነግረልኩም፣ ትሑታት ኣይኮናን። መንፈስ እግዚኣብሔር ኣምላኽ ዘለዎ ሰብ ንስልጣን ዘኽብር እዩ። ስልጣን ዘይምኽባር ግብሪ ናይ ሰይጣን እዩ። ክነግረኩም ኣነ። ሎውለስነስ ዝበሃል። ሚልዮን ግዜ ንቀባእ፣ ካብ ፓስተርኩም ንላዕሊ ስልጣን ክህልወኩም ኣይክእል። ካብ ሽማግለታት ንላዕሊ እውን ክህልወና ኣይክእል። ስለዚ እቲ ቅብኣት ትሑት እዩ ዘግብረካ። እቲ ቅብኣት ክትክወል እዩ ዘግብረካ። እቲ ቅብኣት ንኻልኦት ክትእዘዝ እዩ ዘግብረካ ማለት እዩ። ጥዑይ እዩ ልቡ ዝወዲ። ንእሽተይ እዩ። ፕሮባብሊ ወዲ 16 ወዲ 17 ዓመት እዩ። እቲ ጉዳይ ዕድመ ናይ ዝወሰኽካ ኣይኮነን መስለኒ፣ ሓቀይ እየ። በዓል ማቱሳላ እውን ዕድመ ነይርዎም እዩ ማለት እየ። ማቱሳላ እዚ መጽሓፍ ቅዱስ ዘሎ፣ እምበር ንሱስ ካብ ኩላትና ዝለበመ እዩ። ትሰምዑ ዘለኹም ብሩኽ። It is not the age that is important, it's the heart. እቲ ልቡ ዓብዩ በቃ። ገሊኦም ደቂ 30 ዓመት ኮይኖም ብዛዕባ ኣቦኦምን ኣዲኦምን ብዛዕባ ስድሮኦምን ብዛዕባ እስራኤልን ይሓልዩ። ገሊኦም ከዓ ደቂ 40 50 ዓመት ኮይኖም ከዓ ከም በዓል ይሁዳ ከዓ ምስ ኣመንዝራ ድቅሱ። It's not the age. ዕድመ ናይ ዝወሰኽካ እውን ኣይኮነን። እቲ ህልውና ኣምላኽ እንድሕር ኣለካ ግን ለባምን መስተውዓልን ትሑትን ኣርሒቑ ዝርኢን ንርእሱ ዘይጣበቕን እዩ ዝገብረካ። ከምኡ እዩ ዝገብረካ። ሕማም ናይ ወንጌላዊ ሳምሶም እንታይ ኢልኩምኒ? ምን ከለ ከም ዝበለኒ፣ ምን ሽሙ ከዓ ደፍኣኒ፣ ምን ሽማ ነቒፋትኒ፣ ምን ሽማ ሕማም ኩሉ ብኣየ ዝግምቶ። ጌጋ። ከይዱ ናብተን ኣባጊዑ ብቐደም እውን ንጉስ ክኸውን ዝተመነየ ሰብ ኣይኮነን። ነተን ኣባጊዑ ክሕሉ ከሎ ግና ናይ እግዚኣብሔር መንፈስ ብሓይሊ ናብ ህይወቱ ክመጽእ ጀሚሩ። ሱዳን ዝነበርኩም በዓል ሰናይት ክትምስክረለይ ጠጠው ከብላ እየ ማለት እዩ። ኒል ዝበሃል ትፈልጥ ዲኹ? ሱዳን ይሓልፍ ዶ? ብሱዳን ኣይሓልፍን። ዓመት ሙሉእ ድዩ ዝሓልፍ? ዋ፣ ሓቂ ዲኺ? ይሓልፍ ኣይሓልፍን? ጸሎት ገብሩ ድዮም ኒል ክመጽእ? ጾም ገብሩ ድዮም? ኮፍ በለ ሕራይ። ጎይታ ባርኾክ። ኒልን ሱዳንን ግብፅን ሲ ኣይሓርሱ፣ ኣይልምኑ፣ ኣይጾሙ፣ ገልጠምጠም ኣይብሉ፣ ወኒል ምጻእ ኢሎም ኣይዛረቡ። ኒል ግን ዓመት ሙሉእ ይቕልቦም። ትፈልጡ ኢኹም፣ ናብ ኢትዮጵያን ናብ ኤርትራን ዝኣቱ ሩባ የለን ትብልኩ ሰንቢዳ ሓንቲ ጓል ኣሎ እሞ የለን። ኣሎ ድዩ? ዋ፣ ምናልባት ጂኦግራፊ ተቐይራ ከይትኹን። የለን። እንታይ ማለት እዩ? እንድሕር ደኣ ትሕት ኢልካ ሲ እቲ መንፈስ ኩሉ ግዜ ምሳኻ ኣሎ። ምስቲ ትሑት፣ ምስቲ ቁጥቁጥን ምስቲ ስቡር ልቡን ምስኡ እነብር ኣለኹ ኢሉ። ብመንፈስ ቅዱስ ምትንካፍን መንፈስ ቅዱስ ምሳኻ ምንባርን ክልተ ዝተፈላለዩ ተመክሮታት እዩ። ንመንፈስ ይሓድር፣ ይነብር፣ ምሳኻ ይኸውን፣ ምሳኻ ፌሎሺፕ ይገብር፣ ህልውንኡ ካባኻ ኣይፍለን ማለት እዩ። ንምንታይ እዩ እንተልካኒ፣ ተመቺእካዮ ኣለኻ። ተመቺእካዮ ኣለኻ። መንፈስ ኣለካ። ስለዚ ሳኦል ትፈልጥዎ ኢኹም፣ መንፈስ ኣምላኽ ርሒቑ ካልእ መናፍስቲ እዮም ዝፃወትሉ ዘለዉ። ሓደ እዋን ከምዚ ኢሎሞ፣ "እወ ንጉስ፣ ክፉእ መንፈስ ካብ ኣምላኽ እናመፀ የሳቕየካ ኣሎ፣ እንታይ ይሓይሽ?" ኢሎም። ስለዚ ሓደ በገና ዝፃወት ክንደልየልካ ኢሎም። ከም ብበልኩም ሕጂ ኣብታ ምዕራፍ 16 እያ ዘላኩም። ቁፅሪ 17 ከም ብበልኩም፣ ሳኦል ድማ ንገላውኡ፣ "እምበኣር ጽቡቕ ዝወቅዕ ሰብ ረኣዩለይ እሞ ናባይ ኣምጽኡለይ" በሎም። ሽዑ ሓደ ካብቶም ኣጉባዝ፣ "እንሆ ወዲ እሰይ በዓል ቤትልሄም፣ ቀዳማይ ፈላጥ ወቓዒ ርኢ ኣለኹ፣ ካልኣይ ንሱ ብርቱዕ ጅግና፣ ተዋጋኢ ሰብኣይ፣ መስተውዓል ዘረባ፣ መልክዐኛ ሰብኣይ፣ እግዚኣብሔር ከኣ ምስኡ እዩ" በለ። All these qualifications ንድገም። ወይ ጉድ! ንፉዕ ወቃዒ እዩ ኢሎሞ፣ ሚውዚሽን፣ ብርቱዕ ጅግና ኢሎሞ፣ ተዋጋዒ ሰብኣይ ኣበይ እዮም ሪኦሞ? I don't know። መስተውዓል ዘረባ እዩ። መንፈሳዊ ሰብ ከምኡ እዩ። መልክዐኛ ኸዓ እዩ። እግዚኣብሔር ከዓ ምስኡ እዩ በለ። ደስ ኣይብልን? እንታይ ኢሎሞ? እግዚኣብሔር ከዓ ምስኡ እዩ ኢሎም። ዳዊት ሓፂር ደቂቕ ጓሳ ኾቦ ኾቦ ዝጨኑ ክኸውን ይኽእል እዩ። ግን ኢሎሞ፣ እግዚኣብሔር ምስኡ ኣሎ ኢሎም። ከመይ ገይሮም ትፈልጡ? No, we know. I know. ንፈልጥ ኢና ኢሎም። ዳዊት ኣይኮነን፣ ካልእ መለኮታዊ ሓይሊ ግን ኣብ ልዕሊኡ ኣሎ ኢሎምሲ መስኪሮምሉ። ካብ ዝዓቢ ምስክርነት ኣሎ? መሳርሕትኹም ተዝመጽእ፣ ፓስተር ሙሴ ተዝመጽእ እሞ ተዝሓትት፣ ጽገረዳ ተዝመጽእ ናብ ስራሕኪ እንታይ ምኾነ? ጽገረዳ ትበሃል ዘላ ገለ ተዝብል፣ ወ ከምዝን ንፍዕቲ በቃ ንጥፍቲ በቃ ስርሓ እሞ ናይ ኣርባዕተ ሰብ ስራሕ ትሰርሕ ተዝበሃል ምተሓጎስና። ብግልባጡ ግን ኣይዛረብን እየ። እንታይ ገሌና ኣብቲ ግልባጥ ስለ ንነብር ማለት እዩ። ኣብ ቸርች ሃሌሉያ፣ ኣብ ስራሕ ግን ካልእ ነገር እዩ ዘሎ ማለት እዩ። ስለዚ መስኪሮምሉ። እቲ መንፈስ እንድሕር ደኣ ተኣዚዝናዮ፣ እዚ ኩሉ ጸጋታት እዩ ዝህበና ማለት እዩ። ተዋጋኢ ኢሎሞ። ኣንጻር መን ክዋጋእ ርእዮሞ? ኣንጻር ድብን ኣንጻር ኣንበሳን። ከኣሊ ዘረባ ኢሎሞ። ምስ ከዱ ብጥበብን ብምስትውዓልን ዝዛረብ ሰብኣይ፣ ዝተራእዮ ዘይዛረብ ሰብ እዩ ማለት እዩ። ከምዚ ደቂ ዓድና ንገብሮ፣ ኣነ እኳ ኣብሉ፣ ኣነ ዝተራእየኒ እኳ ዝዛረብ፣ ተራእየኒ ተዛሪበ ከዓ መንገዲ ባቡር እየ ዝድቅስ ዝብል። በጃኻ እባ ግደፎ። እቲ መንፈስ ኮንትሮል ክትገብር ይገብረካ፣ ከይትዛረብ መልሓስካ ክትእርንብ ይገብረካ ማለት እዩ። ቀዳማይ ሓደ ኣብ ሱዳን ነርና እሞ፣ ዝሓለፈ ወርሒ ሱዳን ነይረ። ብዛዕባ ሓዳር ክምህሮም ከለኹ፣ ካብ ዝምርዖ እቲ ወድና እኮ 6 ወርሒ ገበረንሲ ሓሳብ ክህብ ኢሉ ኢዱ ዊጥ ኣቢሉ፣ "በጃኻ፣ በጃኻ ኣይትዛረበና" ኢሉ። ብ6 ወርሒ ሲ ክዛረብ። ወይ ጉድ። ብዛዕባ ሓዳር ምኽሪ ንዓና ክህበና ኢሉ ሓደ ሓውና ኣብ ኣስመራ መጺኡ ሰብኽ፣ ከምዚ ኣነ ሰብከልኩም ሰብኽ፣ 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 ብዛዕባ ሓዳር እዩ ከዓ ሰብኽ። ኣነን ሰበይተይን ተባኢስና ኣይንፈልጥ፣ ተኳራሪና፣ ምስ ሰበይትኻ እምበር ክትበኣስ የብልካን፣ ክትኳራረ የብልካን። እሳ እምበይተይ፣ እስኻ እምበይተይ፣ እሳ ከዓ ጎይታይ እናበልካ እግርኻ ክትሓጽብዮ፣ እስኻ ከዓ እግራ ክትሓጽባ፣ በቃ እናተሰዓዓምካ ኢኻ ትነብር ገለ ኢሉ ብስብከት ቀበእታት ቀበእበእ ኣብ ዘበለሎም ኩላ ሰብ ንስሓ ኣትያ ማለት እዩ። ሽዑ ሬስቶራንት ሒዞም ኸይዱ። "ስማዕ እንዶ ፓስተር፣ ካብ ትምርዖ ክንደይ ጌርካ?" ኢሎሞ። "ውይ፣ ኣነ ደኣ ዘይተመርዓኹ ገና ብሕጂ እየ ክምርዖ" ኢሉ። እስኻ ሰማይ ዝሃገርካ ብዛዕባ ሓዳር ክትዛረብ እያ። ወይ ጉድ! ሓዳር ካብቲ ልሳንና ምግታእ ዝኣብየና ቦታ ዶ ኣይኮነን? ዶ ኣይኮነን ብሩኻት? መስተውዓል ዘረባ እዩ። መንፈስ ቅዱስ ምስ ዓረፈ ናባኻ፣ ዘረባኻ ብምስትውዓል ብጨው እተቓመመ እዩ። ጽቡቕ ዘረባ ኢኻ ትዛረብ። ናይ ሕነ ምፍዳይ መንፈስ ኣባኻ የልቦን። ካልኣይ ከ እንታይ ኢልዎ? ተዋጋኣይ ሰብኣይ። ሳልሳይ ከ እንታይ ኢልዎ? መልክዐኛ ሰብኣይ ኢልዎ። ዋ፣ እንታይ ማለት እዩ መልክዐኛ ሰብኣይ ማለት? ዝገርም። መልክዐኛ ዝብሎ ካናዳውያን ጸዓዱን መልክዐኛ ንብሎ ሓበሻን በበይኑ፣ ሓቀይ ዶ? ኣብ ዓድና ጓል ተደኣ ኮይና ኣፍንጫኣ ከምዚ ዶ፣ ተሪር ዶ፣ ጨጉራ ነዊሕ ገለ እዩ ዝበሃል። ኣብዚ ዓዲ ኸኣ ካልእ መምዘኒ ኣሎ። ነናቱ መምዘኒ ኣለዎ ኩሉ። ብዛዕባኡ ኣይኮነን ግን ዝዛረብ ዘሎ እዚ። ካብቲ ህልውና ናይ መንፈስ ቅዱስ ዝተላዕለሲ ገጹ መልክዑን ይጽብቕ። እቲ መንፈስ መጸበቒ፣ እቲ መንፈስ ሞገስ ወሃቢ፣ እቲ መንፈስ ኣብ ልዕሌና ምስ ፈሰሰ ገጽና የንጸባርቕ። ተፈተውቲ ኸኣ ንኸውን። ናይ መንፈስ ቅዱስ ስራሕ እዩ። መወቀቢ እዩ መንፈስ ቅዱስ። ሃሌሉያ። ንእስጢፋኖስ ገጹ ምስ ረኣይዎ ገጽ መልኣኽ መሲሉ ተራእዮም። ጸላእቱ እዮም። ንምንታይ እዩ? እቲ ህልውና ናይ መንፈስ ቅዱስ ኣባና ምስ ኣተወ፣ ኣብ መንፈስ ኣምልኾ ትነብር ተኾንካ፣ ምስ ቃሉ ትነብር ተኾንካ፣ እዚ ኩሉ እቲ ናይ እግዚኣብሔር መንፈስ ኣብ ልዕሌኻ ይኸውን እሞ ሽዑ ጽቡቕ ትኸውን። ሃሌሉያ። ጎይታና ናብቲ ኸረን ምስ ደየበ፣ ናብቲ ናይ ክብሪ ኸረን ምስ ደየበ፣ እቶም ደቀ መዛሙርቱ ድማ ምስ ደቀሱ ብር ተበሉ፣ ገጹ ከም ጸሓይ የንጸባርቕ። ክዳውንቱ ጻዕዳ፣ ካብ ጸሓይ ዝደምቕ ኮይኑ። That is the Shekinah ናይ እግዚኣብሔር ክብሪ። ናይ እግዚኣብሔር ይብለኩም ኣለኹ። ክብሪ ንኣምላኽ። ጽቡቕ ሰብኣይ ኢሎም። ሙዚቀኛ እዩ። ናይ ኣምልኾ ሰብ እዩ። ኣምላኽ ይመስገን። ከመይ ነምልኽ ኣይፈለጥን እየ። ኣብ ገዛና ወይ ኣብ መንገዲ ወይ ኣብ ገለ። ሕጂ ዝኣተኹን መኻይን ክትወስዱኒ ከለኹም ኩልኹም መዝሙር ኣለኩም። ደስ ዝብል ትኣቱ ከለኻ በቃ ሪፍረሽ ዲኻ ትኾን። ህልውና ኣምላኽ ስማዓካ። መዝሙር ወይ ቃል ኣምላኽ ምሰሊ ሕጂ ካሴት ናይ ክስታይ ናይ ቃል ኣምላኽ ነይራ። ከሊኦም ክትምፁኒ ከለኹም ከምኡ እንታይ ማለት እዩ? ዕጣን ኢኻ ትዓጥን ዘለኻ። ኣብ ህልውና ኣምላኽ ኢኻ ትኣቱ ዘለኻ። ካብ ሃለውለው ኢኻ ትወፅእ ዘለኻ። ሽዑ እንድሕር ደኣ ተምልኽ ኮንካ ሰማያትካ ዝተኸፈተ እዩ። ሰማያትካ ዝተኸፈተ ስለ ዝኾነ ትንቢትን ምግላፅን ድማ ክመፀካ እዩ። ስለዚ መን ምስ ተባህለ፣ እዚ ሰብ እዚ ናይ ቤተ መንግስቲ ኮርስ ወሲዱ ይፈልጥን ዳዊት። ቤተ መንግስቲ እንታይ ከም ዝመስል ከማን ኣይፈልጥን እዩ። ሓደ ነገር ግን ኣለዎ፣ መንፈስ እግዚኣብሔር ኣሎ። ሃሌሉያ። ሓደ ነገር ግና ኣለኒ ኢሉ ጳውሎስ። የሱስ ኣለኒ ኢሉ። ሃሌሉያ። ኣለኒ እንብሎ ኣምላኽ ጥራሕ። ብዙሓት ነይሮም ምሽ ኣብ ኣዲስ ኣበባ ኣለኒ ዝብሉ ዝነበሩ ኣቦታትና ዝተሰጎጉ 20 ዓመት ኮይኑ ሕጂ። ኣለኒ ዝብሉ ኩሉ ተነጢቑ። ኣለኒ እንብሎ ዘይጠልምን ዘይርስዕን ዘይገድፍን መንፈስ እግዚኣብሔር። ሃሌሉያ። ኣለዎ። ኣምላኽ ምስኡ ኣሎ ኢሎም። ኣነ ዝገርም ቃል እዩ እዚ ነገር እዚ። ብዙሕ ግዜ ኣምላኽ ምሳና ከም ዘሎ ዝፈልጡ ዓለማውያን። ዝገርም እዩ። ሕጂ ሓደ ዘይኣምን ሰብ ኣብዚ ኣብ መንጎና ኮፍ እንተዝብል፣ ካብዛ ቸርች ክወፅእ ጥራሕ እዩ ዝደሊ ንሱ። ንምንታይ? ብርሃን ናይ ኩላትና ስለ ዝደግሖ፣ ሓጢኣቱ ስለ ዝረኣዮ፣ ሃዲሙ ክኸይድ እዩ ዝደሊ ማለት እዩ። ኣምላኽ ምስኡ ኣሎ ኢሎሞ። ፈርዖን ኢልዎ ንዮሴፍ፣ "እዚ ሰብኣይ እዚ" ኢሎ፣ "መናፍስቲ ዘለዎ" ኢሉ፣ በቲ ናቱ ቋንቋ እዩ ዝርድኦ። "ገለ ኣለዎ ሰብኣይ እዚ" ኢሉ። ሃሌሉያ። ናቡከደነፆር ከ እንታይ ኢሎ? "መናፍስቲ ኣምላኽ ዘለዎ" ኢልዎ ንዳንኤል። ልክዕ ከምኡ እዩ። ከምኡ ዶ ኾን ይብሉና ኾኑ ኣብቲ ስራሕና? ከምኡ ንብላ ኾኑ ይብል ኣነስ። ከምኡ ዶ ኾን ይብሉና ይኾኑ? ሓደ ፖስታ ዝዕድል ሰብኣይ ኣሎ እሞ ገዛና ይመጽእ፣ ኩሉ ግዜ ብሱ እዩ ተደጋጊሙ ዝመጽእ። እዚ ኳሕኳሕ ከብል ከሎ ኣነ ዝኸፍተሉ። ክኸፍተሉ ከለኹ ከምዚ እናዘመርኩ ጸንሖ እሞ ክፍት ከብሎ ከለኹ ይቕጽል እታ መዝሙር ኢልኒ። ድሕሪ 4 ወርሒ እንደገና ተራኺብና። ሰር ኢልኒ። ሓደ መዓልቲ ትዝምሮ ዝነበርካ መዝሙር ሲ ክሳብ ሕጂ ኣብ ልበይ ኣሎ ኢሉ። ኣነ ፓስተር ኢለ፣ ኦ፣ ኣብ ሓደገኛ ቦታ እምበኣር እዩ ዘለኹ ኢሉ። እዚ ግፍለጠካ። ከምኡ እዩ። ይምስክሩልና እዮም ሰባት። ኣብ ጸለማ ስለ ዘለዉ ናትና ብርሃን ደሚቑ ይረኣዮም። ኣዘራርባና የፍልጥ፣ ኣካይዳና የፍልጥ። ኣብ መንገዲ ሕጂ ንምሳሌ ክትከዱ እንተዝረኽበኩም ኣብ መንገዲ ሓደ ሓደ ግዜ ክጋገ ይኽእል ይኸውን፣ ግን ክርስትያናት ከም ዝኾንኩም ክፈልጠኩም ይኽእል እየ። ተስፋ ገብር ንስኹም ከ ንዓይ ክትፈልጡን። ከመይ ኢሉ እንድዒ ኣይፈልጥን እየ፣ ግን ንክርስትያን እፈልጦ እየ ኣነ። ካልእ ሳይንቲስት ኣይኮንኩ ወይ ገለ ኣይኮንኩ ኣነ፣ ወይ ማትስ ኣይክእል ወይ ኣካውንቲንግ ኣይክእል፣ ግዜኣ ግን ይኽእል ኣይመስለኒ፣ ፈቐዱለይ ከኣ። ሕራይ ዶ? እምበኣር ስራሕ ተረኺቡ ናብ ቤት መንግስቲ ተባሂሉ መጺኡ ማለት እዩ። ምስ ኣተወ ናብቲ እንዳ ሳኦል፣ ሳኦል ብዲፕሬሽን ተወቒዑ ሃዋሁ ብምሉኡ እተጸየቐን እተበከለን ሰብኣይ። መን ከም ዝሕይል ሕጂ ክንሪኦ ኢና። ኣብዚ ውሽጢ ቤተ ክርስቲያን ኮንካ ሃሌሉያ ምባልን ምዝላልን ምዝማርን ከም ዝመስለኒ እቲ ዝቐለለ ጉዳይ ኮይኑ ይስምዓኒ። ኣብ ሓደ ኣብ በይንኻ ኣብ ወላ ሓንቲ ኣብ ዘይብሉ ብርቱዕ ጽምዋ ኣብ ዘለዎ ጸርፍን ገለን ገለን ኣብ ዘለዎ ቦታ ውሽጥኻ ብሓጎስ ተመሊኡ የሱስ ጎይታ እዩ ምባል ከቢድ እዩ። ጸቕጢ ኣሎ፣ ፕረሸር ኣሎ። ግን እታ ቤተ መንግስቲ ወይ ንዳዊት ክትልውጦ እያ ወይ ከዓ ንሳኦል ክትልውጦ እያ። ሓዲኡ ግን ኣሎ፣ ሓዲኡ ግን ኣሎ እዩ። ካብቲ ኣብ ዓለም ዘሎስ ኣየና ይበልጽ ኢሎ? ኣየና ይበልጽ? ኣባና ዘሎ ይበልጽ ኢሉ። ክልተ ሰባት ሓደ እዋን፣ ሓደ ሓውና በስመራ ቀደም መጽሓፍ ቅዱስ ጽቡቅ ገይሩ ኣየንብብን እዩ፣ ግን ሰባኻይ ከዓ ኮይኑ። ሕጂ ምዕራፍ 16 ባዕሉ ነገር ከምጽእ ግብሪ ሃዋርያት ከዓ ክሰብኽ ጀሚሩ ማለት እዩ። ሽዑ ስላስን ጳውሎስን ኮይኖም ነዚ ወንጌል ክሰብኩ፣ ክሰብኩ፣ ክሰብኩ ሰብኣይን ሰበይትን ኔልካ ደኣሲ እዚ ኩሉ ሰብ ፈጠጠጠጠጠ ኢሉ ኩሉ ሰብ ደሓን ድዩ ሰብኣይ? ርኢኻ ሰብኣይን ሰበይትን ኮንካ ኣነ ዝገርመኒ ናይ ስላስ እዩ። ንሳ ከዓ ከምኡ ተቢዓ ኣብቲ ቤት ስራሕ ርኢካ ስራሕካ። እሳ እውን ከምኡ ተቐጥቂጣ፣ ንሱ ግን በቃ ብሓንሳእ ኮይኖም ከምልኹ ከለዉ ገለ ኢሉ። ሰቢኹ ወሪዱ ሰብ ከዓ ተባሪኹ። ገርመኩም። ኣምላኽ ንዕሽነተይ ንዕሽነቱን ይጥቀም። በቃ እንታይ ደኣ እሞ ክገብር። ሕጂ ኢሎሞ፣ ስማዕ እንዶ ዝሓወይ፣ ጳውሎስ ሰበይቲ እኮ ኣይነበረቶን ኢሉ። ብለካ ኣለኹ፣ ኣንብቦ፣ ስላስ ብለካ ኣሎ። ኣታስ ብዝኾነ ሲላስ ወይ ስላስ ያኢ፣ ጽቡቅ ጌርካ ኣንብቦ መጽሓፍ ቅዱስካ። ንመን ኢኹም ትብልዎ? እስማዒል ከዓ ቀስተኛ ነበረ እንዲ ዝብል ሓቀይ። ኣብ ኣስመራ እንታይ ኢሎም ዝሰብኩ ነይሮም ዝብልኩም? ቀስ ኢሉ ዝኸይድ። ኪደብ። ኣብቲ ቤት ማእሰርቲ ምስ ኣተዉ፣ ቤት ማእሰርቲ ትፈልጡ ኢኹም፣ ብዙሓት ተኣሲርኩም ከም ዝነበርኩም ርግጸኛ። ከም ዝመስለኒ ኣነ እኳ ተኣሲረ፣ ኣነን ፓስተር ሙሴን ኣይተኣሰርናን። ሓቂ። ከም ዝመስለኒ ኣነ ግን ቤት ማእሰርቲ ማለት ጸልማት፣ ልዕሊ ኩሉ ከዓ ተስፋ ዘይብሉ ቦታ እዩ። ምሕላል፣ በቃ ጸርፊ፣ ንሞት ዝተዳለኻ፣ ዓቕሊ ጽበት፣ በቃ ኣዝዩ ዘስካሕክሕ ቦታ እዩ። ኖርወይ ከዓ ቤት ማእሰርቲ ኣሎ ብልኹም። ወይ ጉድ! ናይ ኖርወይ ቤት ማእሰርቲ ሆቴል ድዩ ቤት ማእሰርቲ? እሱ ካልእ ሕቶ እዩ። ከምኡ ከይመስለካ። ኣብቲ ቤት ማእሰርቲ ምስ ኣተዉ ግን ነቲ ቤት ማእሰርቲ ብሒደት ደቃይቕ ካብ ቤት ማእሰርቲ ናብ ቤተ ክርስቲያን ቀይሮም። ዝገርም እኮ እዩ። ከመይ ጌርካ ትፈልጥ ወንጌላዊ? ኳየር ሲላስን ጳውሎስ። ኳየር እኮ ኢለ። ዲያቆን እቲ ሰብኣይ እኮ እዩ። እቲ ህዝቢ ድማ ክሰምዕ ጀሚሩ። እቲ ህልውና ቀይሮሞ ብሩኻት። እቲ ምልኣተ ህልውናና እግዚኣብሔር ኣብ ውሽጥና እንድሕር ኣሎ፣ ከባቢና ክንልውጦ ኢና። እቲ ሰርሕሉ መስሪያ ቤት ምስ ወጻእኹምሲ ኩሉ ሰብ ክበኪ ኣለዎ። ኩሉ ሰብ ክበኪ ኣለዎ። እንታይ ገበርና ክብል ኣለዎ ኩሉ ሰብ። ይድሕኑ እዮም ማለት ኣይኮነን፣ ግን ናታትኩም ኣብኡ ዘይምህላውሲ ጽምዋ ይስምዖም። በቃ እንታይ ገበርናኩም? ናይ ሓቂ ክርስቲያን ኢኻ ማለት እዩ። ቀይሮሞ። ነቲ ህልውና ቀይርዎ ዳዊት። ንምንታይ? ብዙሕ መንፈስ ስለ ዝነበሮ፣ ሓያል መንፈስ ኣብ ልዕሊኡ ስለ ዝነበረ፣ ነቲ ነገር ኮንትሮል ገይርዎ። ክብሪ ንየሱስ ይኹን። ሽዑ እብለኩም፣ ሙዚቃ ክጻወተሉ ከሎን ክዝምረሉ ከሎን፣ ሳኦል ከኣ ይፈኽሶን ይሕሾን ነበረ ኢሉ። ተፈዊሱ እኳ ተዘይበለስ፣ ኣትሊስት ሒሽዎ እዩ ግን። ኣሜን። ኣሜን ዶ? ኣሜን። ኣብ ኳየር ምስ ኣተኹም ከምኡ ለውጢ ክህሉ ግባእ። ኣብ ስብከት፣ ኣብ ዝኾነ ይኹን ዲፓርትመንት ምስ ኣተኹም ለውጢ ክህሉ ግባእ። ብሩኻት፣ ናታትኩም ምህላውሲ ንነገር ዘጸብቕ፣ ንነገር በቃ ሰናይ ዘግብር፣ ዘናፍቕ ክኸውን ግባእ። ኢንዲፍረንስ ምሽ በሃል ብእንግሊሽ። ኢንዲፍረንስ ማለት ምንም ለውጢ ዘይገብር ማለት እዩ። ኢንዲፍረንስ ይበሃል። ንሕና ግን ለውጢ እንገብር ህዝቢ ኢና። ንገሊኦም ካብ ሞት ናብ ሞት፣ ንገሊኦም ድማ ካብ ሞት ናብ ህይወት እነብጽሕ ሽታ ኢና ኢሉ። ነዚ ክእለት ዘለዎ መን እዩ? ብኣምላኽ ተደሪኽና ብክርስቶስ የሱስ ኮይንና ግና ብትብዓት ንዛረብ ኣለና ኢሉ። ሃሌሉያ። ለውጢ ግን ንገብር ኢና። ይቐድሕ እንዲ ዘሎ። ብኣምልኾ እኮ እቲ በረኻ ኮይኑ መንፈስ ቀዲሑ እዩ። ብመንፈስ እኮ ተመሊኡ። ብመንፈስ ምስ ተመልአ ሕጂ ናብኡ ምስ ከደ፣ ከምዚ ገሌና ንገብሮ፣ "ወጎይታ ለውጠኒ እምበር ካብዚ ቦታ ኣውፃኒ፣ እዚ ኣጋንንት ዝሰፈርዎ" ይብል። ጴርጋሞስ ድያ ኣብ ሓድሽ ኪዳን? ኣብቲ ሰይጣን ዙፋኑ ዘለዎ ኣብኡ ኢኻ ዘለኻ ኢሉ። እቲ ዘረባ ክኽፍእ። ኣበይ? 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 ኣብቲ ሉሲፈር ባዕሉ ዙፋን ዘለዎ ቦታ ኢኻ ዘለኻ ኢሉ። ሓይልና ዝፍለጥ እኮ ማለት ክንደይ ሓያል ከም ዝኾንካ እኮ ናይ ጸላኢኻ መጠን ይውስኖ እዩ ማለት እዩ። ምሳይ ዘለኹም ብሩኻት፣ ሓያል ምዃንካ ዝፍለጥ ሓያላት ከዓ ክገጥሙኻ ከሎ። ክብሪ ንኣምላኽ፣ ክብሪ ንየሱስ። በቃ ናቱ ዘይምህላው ኣብቲ ቤተ መንግስቲ ቀጨውጨው የብሎም ነይሮም። እንድሕር ደኣ ኣብዚ ቤተ ክርስቲያን እዚ ጴኒኤል እንተትዕጾ፣ ኣይትተዓጾ ኸዓ፣ ኣይትዕጾን ኢኻ። እንተትዕጾ እንተንብል እሞ፣ እዚ ከተማ ስቕ እንተዝብል፣ ኣበይኹም ነርኩም ደኣ እሞ? ቤትኤል ንሕና ካብ ለንደን ኣለና። እንድሕር ቸርችና ተዓፅያ፣ እንተ እቲ ማሕበረሰብ ጸጥ ተደኣ ኢሉ፣ ገለ ኣሎ ማለት እዩ። ገለ ይገብርናን ማለት እኮ እዩ። ምስ ተዓፀወ ግን ዋእ ዝብሉ ተኾይኖም፣ ሓቂ ለውጢ፣ ለውጢ ንማሕበረሰብ ኣብዚ ከተማ ዘሎ ለውጢ። ኣሜን። ካብ ኣውራጃነት እተናገፈ ህዝቢ። ሎሚ ህዝብና ገሊኡ ዓቢዱ እዩ፣ ኣብ ዕብዳን ኣትዩ፣ ኣብ ኣውራጃነት ኣትዩ። ሎሚ በቃ ግርም ለና። ኣነ ዓጃው ዓጃው ብሎ ኣንኻ ኣውራጃነት፣ እስኻ ወዲ ከምዚ፣ እስኻ ወዲ ከምዚ፣ እስኻ ወዲ ከምዚ፣ ሰብ ተጸሊሉ እዩ ሎሚ። ፋኒኒ እዩ ዘሎ ሎሚ። ቸርች ግን ናቱ ኣንጻር እያ ክትከውን ዘለዋ። ኣሜን። ኣውራጃነት ኣይንሰብኽ፣ ፖለቲካ ኣይንሰብኽ። ንሕና ንሰብኮ የሱስ ጥራሕ እዩ። ስለዚ ድማ ህልውንኡ ይመጸና። ስምዒትና ኩሉ የሱስ ወሲድዎ እዩ። በቃ ንዓና ስሜትና ዘንቀሳቕሰና የሱስ ጥራሕ እዩ። ፉትቦል ኣየንቀሳቕሰኒ፣ ሃገር ኣየንቀሳቕሰኒ፣ ገለ፣ my passion is Jesus። ተወዲ ሃገር ኣይፈቱን እየ ማለት ኣይኮን፣ ግን ፓሽነ የሱስ እያ። That's the only passion I have። ካልእ ፓሽን የብለይ። ሃሌሉያ። ስለዚ እዚ ህልውና ምስ ኣተወ ናብኡ፣ እቲ ብርሃን ደድሕሪኡ፣ እቲ መልኣክ ደድሕሪኡ፣ እቲ ቅብኣት ደድሕሪኡ፣ ደድሕሪኡ። እዚ ገሌና ክንዛረብ ከለና ትጋገዩ ክንእርመኩም። ሕጂ ብቋንቋታት ተመሊኤ ይብሉ። ሕጂ ከምኡ ዝበሃል ኣብ መጽሓፍ ቅዱስ ብቋንቋታት ተመልኡ ዝብል የለን። ብመንፈስ ቅዱስ ተመልኡ፣ ሽዑ ብቋንቋታት ተዛረቡ እዩ ዝብል። ምሳይ ትብለኹም እንታይ ማለት እዩ? መንፈስ ቅዱስ ምምላእ ማለት እኮ ብምልኣተ ህልውና ኣምላኽ ምጥልቕላቕ ማለት እዩ። እቲ መንፈስ ካብ ሰማይ እንታይ ሒዙ እዩ ዝመጽእ እዩ ትሕቶ። ቋንቋታት ሒዙ ይኮነን ዝመጽእ። እቲ መንፈስ ካብ ሰማይ ክመጽእ ከሎ ህልውና ናይ ኣቦ፣ ህልውና ናይ ወልድ፣ ናይ ደሙ ሓይሊ፣ ኣብ ሰማይ ዘሎ ኣምልኾ፣ ኣብ ሰማይ ዘሎ ጠልን በረኸትን ምልኣትን ኩሉ ሚኒ ኔቸር ኮይኑ ኣብዚ ውሽጥኻ ይኣቱ። እቲ መንፈስ ማለት ኣብ መንፈስ ምንባር ማለት ኣብ ሰማይ ምንባር ማለት እዩ። ብመንፈስ ምዃን ማለት ኣብ ህልውና ኣምላኽ ብቐጥታ ምንባር ማለት እዩ። ኣብ ናይ እግዚኣብሔር ህልውና፣ ናይ ባዕሉ ህልውና ምምልላስ፣ ምእታውን ምውፃእን ማለት እዩ። ሙቐት ጥራሕ ኣይኮነን እቲ መንፈስ። ሙቐት የምፅእ እኳ ትኾን፣ ልዕሊኡ እዩ ግን። ልዕሊኡ እዩ እኮ ብለካ ኣለኹ ኣነ። መንፈሱ ሰፊሩ ኣይህብን እዩ ካብ በለ ንሰፍሮ ንሕና ኢና። እምበር ኣምላኽ ካብ መጀመርትኡን ካብ ቀደሙን ምስ ሰብ ሕብረት ክገብር ዝደሊ ኣምላኽ እዩ። ሕጂ እውን እቲ ኣልቲሜት ኮስችን ክንዛረበሉ፣ ልዕሊ እቲኡ ከዓ the ultimate question፣ ወዲ ሰብ እተፈጠረሉ ምኽንያት ምስ ኣምላኽ ዝምድና ክገብር እዩ። ኣምላኽን ሰብሲ ኣዝማድ ክኾኑ እዩ ወዲ ሰብ ተፈጢሩ። ወዲ ሰብ ግን መንፈስ ሃይማኖት ስለ ዘለዎ ኣብ ካልእ ሃጠው ቀጠው እዩ ዝኣቱ። ኣብ ሓድሽ ኪዳን ግን ኢሉ ድሕሪ ሕጂ ሰብ ኣብ ዝሰርሖ ኣይነብርን እየ። ኣበይ ደኣ እየ ዝነብር? ኣብ ልቢ ሰባት እየ ዝነብር እዩ። ሃሌሉያ። መንፈስ እግዚኣብሔር ኣብ 70 ዓመተ ምህረት ኢየሩሳሌም ምስ ፈረሰት ቲቶስ ዝተባህለ ጀነራል ናይ ሮማ ነታ መቕደሶም እቶም ኣይሁዳውያን ክቃለሱላ ርእዩ። ብጣዕሚ ይቃለሱላ፣ ንዓ ክብሉ ይሞቱ። ብግምት ክጋገ ከለኹን ልዕሊ 2 ሚልዮን ህዝቢ እዩ ሃሊቑ ሽዑ 70 ዓመተ ምህረት። I'm not saying 1970፣ 70 ዓመተ ምህረት ቅድሚ 2000 ዓመት ማለት እየ። እቲ ቲቶስ እታ መቕደስ እንታይ ኣላታ ኢሉ በቃ ሓዊ እንዲዶማ እንዲዮም እናጎይና እናተነጣጠረ ኣትዩ፣ ጀነራል እዩ ኣትዩ፣ ኣብቲ ውሽጢ ቅድስተ ቅዱሳን በፂሑ ነቲ ሻሽ ከምዚ ገይሩ ቀዲድዎ። ተቐደደስ ዋላ ሓንቲ ዘየለ። ኣነ ኸዓ ኢለ ኣነ ዘይነግረካ ኢለ ቅድሚ 30 ዓመት ኣቢሉ ካብኡ ወፂኡስ ኣብ መዓልቲ ጴንጤቆስጠ ናብ ህዝቡ መፂኡስ። ኣምላኽ ይመስገን። ከምዚ ንገሌና ዝመስለና መንፈስ ኣምላኽ ካብ ላዕሊ ክነውርዶ ኢና ንቃለስ። እቲ መንፈስ ኣብዚ እዩ ዘሎ ብራዘር። ኣበይ እዩ ዘሎ እቲ መንፈስ? ምሳይ እስከ በሉ። ኣብ ጥቓና እዩ ዘሎ እስከ በሉ። ኣብ ጥቓናን ምሳናን እዩ ዘሎ። ንሕና ኢና ክንቃለስ ዝግብኣና እምበር ንሱ ደኣ መፂኡ እንድዩ እቲ መንፈስ። እግዚኣብሔር ስሙ ይባረኽ። ንህይወት ናይ ሰብኣይ ዝምበኣር ቀይርዎ። ፓስተረይ፣ ደሓን ደ ግዜ? ኣረ፣ እሺ። ደሓን ዲኹም ብሩኻት? እንድሕር ደኺምኩም ንገሩኒ። ኣይደኸምኩምን? ንቐጽሎ። መንፈስ ናይ እግዚኣብሔር ኣምላኽ ብዘይካ ኣብ እንዳ ቤት ሳኦል ድማ መንፈስ ትብዓት ኮይንዎ እዩ። መንፈስ ኣምላኽ ተመሊኡ ኣሎ ክንብል ከለና ሓደ ሰብ እቲ መንፈስ ተባዕ ስለ ዝኾነ ናቱ ባህሪ እዩ ዘልብሰካ። ክንርስዕ የብልናን። እቲ መንፈስ ሲ ናይ መንፈስ ፍረ ምሽ ንብል? ናይ መንፈስ ፍረ ክንብል ከለና እቲ መንፈስ ባህሪ ከምኡ እዩ ማለትና እኮ እዩ። እምበኣር ኣምላኽ ትብዓት ወሲኽዎ ንመን? ንዳዊት። ተባዕ ማለት ነቲ ዝመጸካ ዘሎ ተጻብኦ ብዓይኒ ኣምላኽ ስለ እትጥምቶ ብኡ ኣይትጃጁን ኣይትፈርህን ማለት እዩ። ትብዓት ኣሎካ። ብንኣሽቱና ከለና ዝከረኩም ኣብ ዓለም ከም ኣቦና ዝመሰለ ዓንተር የለን ኢለና ንግምት። ሓቀይ ዶ? ከም ኣቦይስ የለን ኢኻ ትብል። ኣቦኻ ገዚፍ ኮይኑ ስለ ዝረኣየካ ማለት እዩ። ሕጂ ድማ እቲ ህልውና ካብ ምቕራቡ ዝተላዕለ፣ እቲ መንፈስ ቅዱስ ኣብ ጥቓኻ ካብ ምዃኑ ዝተላዕለ፣ ብድሕሪኡ ንጎልያድ ከም ዘለዎ ብግዝፉ ዘይኮነስ ብዓይኒ ኣምላኽ ስለ ትጥምቶ ከም ሓደ ጻጸ ኮይኑ እዩ ዝረኣየካ። ሰብ ዝፈርህ ካብ መንፈስ ክርሕቕ ከሎ እዩ። ሰብ ዝፈርሕ መንፈስ ኣምላኽ ካብኡ ከልግስ ክጅምር ከሎ እዩ። እንድሕር ደኣ እቲ መንፈስ ኣልጊሱ ናይ ፍርሃት መንፈስ ክወርሰና ይጅምር። ክልቲአን መንግስቲ ነናተን ፕሪንስፕል ኣለወን። እዚኣ ሓንቲ መንግስቲ ናይ ፍርሃት መንግስቲ እያ። ከመይ ጌርካ ትፈልጥ ተልኩምኒ? ስለ ንፋለጥ ማለት እዩ። እንተ ደቂስካ ከለኻ ሰይጣን መጺኡ፣ ገሊኹም መጺእኩም ኣይፈልጥን እዩ፣ ከመይ ተዓዊትኩም? መላእኽቲ ክትኮኑ ኣለኩም። ገሌና ግን ኣብ ካልእ ዓለም ኢና ንነብር ማለት እዩ። ይመጽእ እዩ። ኣብቲ ዘለኻዮ ክፍሊ ምስ መጸ ናይ መጀመርያ ኣብ ውሽጥኻ ዝስምዓካ ስምዒት ፍርሃትን ምንብድባድን እዩ። ከፍርሃካ ኢሉ ኣይኮነን፣ ግን ከምኡ ስለ ዝኾነ ባህሪዩ ንሱ እዩ። እቲ ፍርሃቱ ኢምፓክት ይገብረካ ማለት እዩ። ኣምላኽ እንተ ደኣ መጺኡ ድማ ናይ መጀመርያ ትብዓት እዩ ዝውስኸካ። ትብዓት ስለ ዝውስኸካ ንኣምላኽ ኣቦ፣ ኣባ ክትብሎ ውሽጥኻ ይመልኣካ። መንፈስ ባርነት ዘይኮነስ መንፈስ ትብዓት፣ መንፈስ ውልድነት ይሂበካ። ተስፋታት የዘክረካ። ኣብ ክርስቶስ ዘለካ መንነት ስለ ዝርድኣካ ድማ ፍርሃት ካባኻ ክልግስ ናይ ግድን ይኸውን። ክትሪኦም ከለኻ ንስኻ ዘይኮንካ ኣንበጣስ ንሶም ኣንበጣ ከም ዝኾኑ ይረኣዩኻ። ንምንታይ እዩ? ትብዓት ሂቡካ ኣሎ። ትብዓት ሂቡካ ኣሎ። ሃሌሉያ። እቲ ብሩኽ ጎይታና ጠኒኑ ናብ የሩሳሌም ክኸይድ ከሎ እቶም ደቀ መዛሙርቱ ብጣዕሚ ተረቢሾም። ጎይታ ትገብሮ ትፈልጥ ዲኻ? እፈልጥን ፈረቓን ቀትሉኻ እኳ ይቕተሉ ክኸይድ፣ ኣነ ግን ጠኒነ ኣለኹ ኢሉ። ብማእከል መከራ እኳ ተኸድኩ ንስኻ ህያው ትገብረኒ። ከበቡኒ ወኸበቡኒ ከም ነብ ግና ቆርጾም እየ። ውሽጠይ ትብዓት ኣለኒ በቃ። መንፈሱ ኣብ ውሽጠይ ብትብዓት መሊኡ። ጲላጦስ ይዛረብ፣ እቲ ሓደ ከዛብ ምን ሽሙ ሄሮዶስ ይዛረብ፣ እቲ ሓደ ይበል፣ እቲ ሓደ ለኽባጥ ይለኽብጥ፣ ብዘየገድስ ኢሉ። ጴጥሮስ ይህደም፣ ዮሃንስ ክዳኑ ገዲፉ ይህደም፣ ብዘየገድስ ኢሉ። እግዚኣብሔር ምሳይ እሞ ኣይፈርህን እዩ። መን? እግዚኣብሔር ብርሃነይን ምድሓነይን እዩ። ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ። ካብ መን ደኣ እየ ዝስንብድ? ገበርቲ እከይ ንስጋይ ክውሕጡ ሓደጋ ምስ ወደቑኒ፣ ወደረኛታተይን ጸላእተይን ባዕላቶም ተዛብዑ እሞ ወደቑ። ቃወመኒ ኢሉ እኳ ሰራዊት ተዝሰፍር ልበይ ኣይፈርህን እዩ። ኲናት እውን እንተዝለዓለኒ እምነት ኣለኒ፣ ብመዓልቲ ጸበባ ክሓብኣኒ፣ ኣብ ውሻጠ ድማ ክውለኒ። ኣይፈርህን ኢሉ። ሃሌሉያ። ሳኦል ኤልያብ ኩላ 40 መዓልቲ ንግሆ መጽእ፣ ድራረይ ገብረኩም እየ፣ ስራሕኩም ከርእየኩም እየ፣ ኣንስትኹም ክወስደን እየ፣ በቃ ባሮተይ ገብረኩም እየ ይብሎም። ኣሜን ንብሎ። ምሸት ከዓ መጽእ፣ ስራሕኩም ከርእየኩም እየ ገለ ብሎም። ሕጂ ሙሉእ መዓልቲ ብኡ ሜዲቴት ክገብሩ ውዒሎም፣ ምሸት ከዓ ብኡ ሜዲቴት ክገብሩ። ኣታ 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 ሳኦል፣ ነዚ ህዝቢ ከመይ ኢኻ ጌርካዮ? ኣታ ኣታ ኣታ፣ እዚ እኮ ህዝቢ ኣምላኽ ኢታ። ኣታ ሓደ ሲ ቁሩብ ትዝ ዝብሎ የለን። ንባሕሪ ኤርትራ ክኽፈል ከሎ፣ ዕርዲ ያሪኮ ክፈርስ ከሎ፣ ካብ ኣኻውሕ ማይ ክነትዕ ከሎ ዝዝክር የለን። ኣምኔሽያ ዝበሃል ሕማም ኣሎ፣ ትፈልጡ ኢኹም። ምርሳዕ ማለት እዩ። መንፈሳዊ ኣምኔሽያ ይመልኣካ። ሽዑ ራዕ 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 ትፈርህ። ኮቪድ ሓሚመ ከለኹ ኣብ ኣዲስ ኣበባ ኣብ ሓደ ሆቴል መናፍስትን ሰይጣን እዩ ባዕሉ እዩ ዝኾን መፅዩ። ምስ መፀ ክኣቱ ከሎ ይሪኦ ኣለኹ። ክወስዳ ንነፍሰይ መፂ ማለት እዩ። ክዛረብ ኣይክእል፣ ገለ ክብል ኣይክእል። ድሓር ከ እንታይ ኮንኩም ኢኹም ቴሌፎን ዘይደወልኩም ለይ ብጀካ ፓስተርኩም? በዓል ሰሎሞን ክብል፣ በዓል ሰላም። በቃ። ዋ። ፓስተር ቢንያም እኳ ደዊልካ ነርካ። ኣፅቅጥ። ዝኾነ ትፅልዩለይ ነርኩም። ሕራይሽ። ዝኾነ ኢለ ኣፈይ ክዛረብ ኣይክእልን፣ ግን ክፍክር ጀሚረ። ኣብ ጥቓይ 1000፣ ኣብ የማነይ ከኣ እልፊ ክወድቃ፣ ኣባይ ግና ኣይክበጽሕን እዩ። ወሞት ኣበይ ኣሎ ሓይልኻ? ኣታ ሲኦል ከ ኣበይ ኣሎ በልሕኻ? ሓይሊ ሞት ተሳዒሩ፣ ኢየሱስ ድማ ጎይታ እዩ። ንሲኦል ሒዝካኒ ተኸድካ ኸኣ ኣብኡ ቤተ ክርስቲያን ክሰርሕ እየ። So you better leave me now. ተመክሮናዮ ንዛረብ ኣለና። ነግረካ ኣለኹ። ሃሌሉያ። Praise Jesus. መንፈስ ትብዓት። ነቲ ክስምዑኒ፣ ክንደይ ሰራዊት ነይሩ ክኸውን እስራኤል? ንበል 20,000 ሰራዊት ነይሩ። ኣንጻር 20,000 ሰብ ምዝራብ ዓቢ ትብዓት የድልየካ። እዋ፣ ቀሊል ድዩ? 20,000 ሰባት ኣይከኣልን እዩ እናበሉኻ፣ እስኻ ግን ይከኣል እዩ ምባል ዓቢ እምነት ኣለካ። ሓቀይ ደ? The majority does not mean right. ማጆሪቲ ማለት ኩሉ ሰብ፣ መቸም ሓበሻ ትፈልጡ ኢኹም። ሓበሻ ኣምላኽ ኣበይ ኣሎ ወይ ድማ እቲ ሕጊ ኣበይ ኣሎ ኣይኮነን ዝብል፣ መን ኣበይ ኣሎ እዩ ዝብል። ክደግመልኩም ሓቂ፣ መን ኣበይ ኣሎ እዩ ዝብል እምበር፣ እዚኣስ ናይ ኣምላኽ ድያ? ንኹም ዝበሃል እንተ ደኣ እቲ ማጆሪቲ ኣብኡ ኮይኑ ኣብኡ እዩ ዝኸይድ። ኣምላኽ ከኣ ኣብኡ የለን። ኣንጻር ኩሎም ኤልያብ ረኺብዎ፣ እንታይ ክትገብር መጺኻ? መንፈስ ኣምላኽ ዝመልኦ ሰብ እያ። ኣይቋየቑን እዩ። እንታይ ደሞ ኢለ እየ? እተን ሒደት ኣባጊዕካ ገዲፍካየን መጺኻ። ሕጂ ኸኣ ርእየካ እየ ስራሕካ። እ? እንታይ ክትገብር መጺኻ? መዕገርገሪ። ወዲ ገለ፣ ወዲ ገለ ኢሉ። ኣስቅጥ። መንፈሳዊ። ንኤልያብ ክትምልሰሉ ይድልየካ። ኣሜን ዶ? ኣሜን ዶ? ኣይድልየካን። ሕጂ ዘረብኡን ዘረባ እቲ ህዝብን ሲ በበይኑ እዩ። ንሱ ይከኣል ይብል፣ እሶም ከዓ ስዕረት እዩ። ክልተ ዝተፈላለዩ እዮም ዝዛረቡ። ንሱ ይከኣል ይብል፣ እሶም ከዓ ስዕረት እዮም ዝዛረቡ። እሱ ግን ይከኣል ይብል። ንምንታይ? ኣብ ህልውና ኣምላኽ ዝነብር ሰብ እዩ። መንፈሳዊ ሰብ እዩ። ቃል ዘለዎ እዩ። ተስፋ ዘለዎ እዩ። ብሩኻት ቃሉ ዝፈልጥ ሰብ እዩ። ታሪኹ ዝዝክር ሰብ እዩ። ሃሌሉያ። መንፈሳዊ ድኽነት ማለት ቃል ኣምላኽ ተዘይብልካ ጥራሕ። ይኽስረካ ሽዑ ኢልዎ። ካልኣይ ከዓ ተስፋ ዘቑርጽ ጥራሕ እዩ ዝሰምዕ ዘሎ ክሳዕ ሕጂ። ሳኦል ከዓ ኢልዎ፣ ፈጺምካ ኣይትኽእሎን ኢኻ፣ ንምንታይ ንስኻ ኮተት ቆልዓ ኢኻ ኢሉ ክዳኑ ከዓ ኣልቢስዎ ገለ። ተስፋ ዘቑርጽ ቃላት ጥራሕ ይሰምዕ። ኣብ ውሽጢ ግን ትብዓት ኣሎ። ምስ ረኣዮ ንዓኻ ኢሉ፣ ንዓኻ ኢሉ። ሎሚ ኣምላኽ ንዓኻ ኣሕሊፉ ኣብ ኢደይ ክህበኒ ኢሉ። እንታይ ፍቕሪ እዩ እዚ? ናይ ሓቁ ድዩ? ሎሚ ንዓኻ ኣብ ኢደይ እግዚኣብሔር ኣሕሊፉ ክህበኒ እዩ። ነዛ ከተማ ኣሕሊፉ ክህበኩም እዩ። ንስድራኺ ኣሕሊፉ ክህበኪ፣ ንደቅኺ ኣሕሊፉ ክህበኪ፣ ኣሕሊፉ ክህበካ እዩ። እንተ ደኣ ተቢዕካ ኢልካዮ ክኸውን ይብለካ ኣሎ። ብትብዓት እንተ ደኣ ኢልካዮ ክኸውን እዩ። ካልኦት ተሳዒሮም ክኾኑ ይኽእሉ። ኩነታት ቀቢርዎም ክኸውን ይኽእል። ንስኻ ግና ተቢዕካ እግዚኣብሔር ረዳእየይ እዩ፣ ሰብ ከ እንታይ ከይገብረኒ? እኽእል እየ፣ ብኢየሱስ እኽእል እየ ተልካ ክትክእል ኢኻ። ትብዓት። ትማሊ ሓንቲ ገረድ ኢላቶ፣ ንስኻ እውን ዘረባኻ ይምስክረልካ ኣሎ ኢላቶ። ጴጥሮስ ከዓ ሓዊ ይስሕን ነይሩ። ንምንታይ ዳ ሓዊ ይስሕን እንተኢልኩምኒ፣ ኣብ ውሽጡ ሓዊ የብሉን ምስክናይ። ትማሊ ሓዊ ኣይኣጎደን፣ ጎይትኡ ተደቢሩ ክጽሊ ከሎ ንሱ ግን ይሕርንኽ ነይሩ ማለት እዩ። ጴጥሮስ ሓውና እንድዩ፣ ካባና ሓደ እኳ እዩ። ኣብኡ በቃ ክብሉ ሓዊ ኣጎዱን። ጎይታና ግና ሓዊ ሒዙ ስለ ዝነበረ ሓዊ ምስሓኑን ኣየድልየን። ስለዚ ውሽጣዊ መንፈሳዊ ሓዊ እንድሕር ዘይብልካ፣ ገረድ ኢላቶ ሓዊ እንዳሰሓና ከሎ፣ ኒሕ እኮ ኣላ እያ፣ ኒሕ ኣላ፣ ኩሎም ሃዲሞም ተሪፉሉ። ግን ኢላቶ፣ "እስኻ ዘረባኻ" ምስ በለቶ እንታይ ኢልዋ? "ጺምካ ርእየዮ ሰሚዐዮ ከማን ኣይፈልጥ። ምሒሉ ተጻሪፉ ኩሉ ወዲ." ድሕሪ 50 መዓልቲ ኸኣ ርእዮ ኣብ የሩሳሌም ጠጠው ኢሉ። ኣቱም ንክርስቶስ ዝሰቐልኩሞ፣ ነቶም ፕረዚደንትን ፕራይም ሚኒስተርን። እንታይ እቲ ዲፈረንሱ? ናይ እግዚኣብሔር መንፈስ፣ ናይ ትብዓት መንፈስ፣ ናይ ሓይሊ መንፈስ። እቲ መንፈስ ምስ መልኣካ ሰዓሪ እዩ ዝገብረካ። ከም ኣምላኽ ትዛረብ እዩ ዝገብረካ። ቋንቋ ኣምላኽ ኢኻ እትዛረብ። ኣምላኽ ናይ ትብዓት ቋንቋ እዩ ዝዛረብ እሞ፣ እዚ ቃሉ ድማ ከምኡ እዩ ዝምህረና። ናይ መንግስትና ድማ ናይ ይከኣሎ መንግስቲ እያ። እትኽእል መንግስቲ፣ እተኽእል መንግስቲ ድማ እያ። ሃሌሉያ። እዚኣ ክብል እሞ ክውድእ። ኣቦይ ሕጂ ናብ ጎይታ ከይዱ ኣሎ። ብሓቂ ክንዲ ርብዑ ይከውን እኒኣነ መንፈሳውነት። ዓለም ከዓ ኣይፈልጣን እዩ ፈጺሙ ኣቦይ። ደርፊ ሰሚዑ ይፈልጥ፣ ገለ ሰሚዑ ይፈልጥ። ንባፅዕ ባስ ገይሩ ከይድ ነይሩ። ስለዚ ኣብታ ባስ ይከኣሎ እናበለ ወዲ ትኹል ይደርፍ። ሕጂ ቦይ ከዓ ኣታ እዞም ተጋደልትስ ይከኣሎ ብሎ፣ ኣታስ እግዚኣብሔር ይባርኮ። ነተን ሰበይቲ ይብለን፣ "መን በሃል እዚ ደራፋይ?" እዚ ደኣ ወዲ ትኹል፣ እዋይ ከመይ ኣምላኽ ባርኮ። ይከኣሎ ብላ ኣሎ። ንኣምላኽ መሲልዎ እንድዩ። በቃ ኢሉ በቃ ባሪኽዎ ነቲ ወዲ። ሽዑ ባፅዕ በፂሑ ናብቲ ፓስተር፣ ፓስተር በረኸት ዝበሃል ረኺብዎ። "ፓስተር በረኸት፣ እዞም ተጋደልቲ ዝገርመካ እዩ፣ መንፈሳውያን እዮም። ከመይ ደኣ?" ኢሉ። "ይከኣሎ እናበለስ ካብ ኣስመራስ ኣብዚ ብፂሕና" ኢሉ። ኩላትና ሓፍ ንበል። ወይ ጉድ። ይከኣሎ እዩ። ትብዓት። ኣሜን። ትብዓት ኣብ ቅድሚ ገጽ ጸላእትና። ናይ እግዚኣብሔር መንፈስ ኣባይን ኣብ ኣሕዋተይን ሎም ምሸት ናይ ትብዓት መንፈስ ይውረድ። ናይ ትብዓት መንፈስ ይውረድ። ንነገራት ብዓይኒ ኣምላኽ እንጥምተሉ ትብዓት ናይ እግዚኣብሔር መንፈስ ኣባና ይውረድ። ኣብ ቅድሚ ሰባት ክንተብዕ፣ ኣብ ቅድሚ ኣጋንንቲ ክንተብዕ፣ ኣብ ቅድሚ ዲፊከልቲስ ክንተብዕ እግዚኣብሔር ብትብዓትን ብመንፈስን መልኣና። ብሽም ኢየሱስ ክርስቶስ ኣሜን። ጎይታ ይባርኽኩም። ሕራይ እግዚኣብሔር ይመስገን። 10 ደቂቕ ዕድል ክበኩም እሞ ብሬክ ክንወስድ ኢና እሞ ተመሊስና ክንመጽእ ኢና። እግዚኣብሔር ይመስገን። ካብታ ኖርማሊ ንወስደላ ንወዳእላ ግዜ ቁሩብ ድፍእ ክነብል ኢና። ጽቡቅ ግዜ ስለ ዝነበረ ከቋርጾ ኣይደለኹን። እግዚኣብሔር ይመስገን። ስለዚ ን10 ደቂቕ ግን ሓንቲ ሓደራ ክብለኩም ደሊ፣ ዳሕራይ ንክንጥርንፈኩም ሲ መሊስኩም ግዜ ኣይትውሰዱ ፕሊስ። እታ ግዜስ 10 ደቂቕ ንጥቀመላ። ኣምላኽ ባረኩም።